بدي خزوك أخنا فات سلام سماياتي سكر أخنا فات سلام سماياتي بلر دمسنا سلاميو بعودا زن قد عفنان كبابان بدي خزوك دمسنا سلاميو بعودا زن قد عفنان كبابان بدي خزوك سلام مقاطع كم حبرو لوحي جدد مأكل سرسيو ما يتعلوا وتروز زنب للي كرامات حلفا سر سلام أبلبنا تجنوعو هاي مسلمنا عمال نتاتنا يسافر مزمور سلام نزمر عفنان كبابان بدي خزاوك عفنان كبابان بدي خزاوك أخنا بالسلام سمايات يسكر أخنا بالسلام سمايات يبلر دمسنا سلاميو بعودا زن قد عفنان كبابان بدي خزاوك سلام تخطاتلت نايز channel كما تكونوا تبوك تكونوا ناي وترو تمنيتنايو لومون كم وترو أقداسنا زلوهم زبلنايم زيناتات بكل وجن بدرجة عالم بدرجة زوبا كم دما أب حجرنا زكايزو الحبريتات كم سألكم إيه أبزي channel زي استفل عليه تحسطات كاب كل معكنات نعنا كمهرز غل بوليتيكاو كون غل وتحضراو كون غل كتباو كون غل زمدناتا شركنا دبلوماسي كل نجار نكن مهار مغنيات عالم بكل نجار زقوا مسألة زغنت أقداسنا زلونا بزبنا ناب حجرنا ناب حبرة سبنا أتوكرو زلهم نعنا دمانك حكونا زغول زبالكم يزغرب لايك مكبار سبورت مكبار كسام ودا تامسانا بس نعدما العلا قداسنا تالو Time since 1977, 36 U.S. ports are now going on strike. They're shutting down. The 36 affected ports have the combined capacity to handle as much as half of all U.S. trade volumes. The union failed to come to an agreement with the United States Maritime Alliance prior to the expiration of the contract on September the 30th. Today is October the 1st, and this is just the beginning of what may become a truly catastrophic event for the United States economy. The head of the union vowed to stay on strike, quote, as long as necessary. أمريكا زلهم بمنطر ونخال علامات كتقلو زغليو تن بورتس ودبات ناي ودب سيرفيسز زبو كامبانيتات ناي أمريكا أبون دسرحو سرحتنياتات بمولهم محبر اللوم يونيون اللوم نساتهم دما بسن كستو زلو ناي قطبا نهري دوموسكو سغلهم نتن كامبانيتات حديثهم من أين قبرنا سلازو بلوم بمولاتهم ناب أدما جيروم كاف سرحة طويلة مالو سلازي نتوسق نايدا مسألة بزقبرو توم كامبانيتات معت مقصبنا أتوقلو كبوم سلازي مروتو أدما جيروم نسرحة طوابيلو مالو سترايك بحالزي إذا مالتاي مالتيو الزخول النبرات كاب دقز مس بودا بيزات ودبات سرحة طو تبيلهم قطبا هاجر دحرسهم من دحرستو السنة معتات أكميز بلا شجر كعدتو كم زغل لسناو كم زت صنصواي كي مسلكم زي أمريكا زلهم دما زدلي يكون أجرات كتحزون أقداسيو. For reference, shipping congestion resulting from a week-long strike would take about a month to clear. As of midnight October the بلومبرج كم زبالت بلالا نحنت صومن أب ودب تسقم تقاتيمو نعونة تزقاتمة تسقم نختفتح ناي ورحي شجري دفتر مالت كلوج ودب كيسر حي صومن تطون دحريلو نتيجة تفتره جاب ناي لوجيستيكس نختملي توسع ورحي اللي كانت نجر كترجعجو إذا حد صومن تغيرهم ناي ورحي شجر كفتر كم زغانة كلتا صومن تغيرهم ماليش ناقدر خايف كم زغانة يجي بلومبرج زقم جنزلو. First, container cargo, car shipments through ports came to a halt. The best person who can explain to anyone right now what the strike actually means is Harold Daggett, who is the International Longshoremen's Association president. This is very, very important. So please listen to what he has to say about the seaport strikes that are just beginning and what it may mean for the entire economy. And make sure that you... But today's world, it's changing into the future. They're not making millions no more. They're making billions. And they're spending it fast as they make it. I want a piece of that for my men. Because when they made their most money was during COVID. When my men had to go to work on those piers every single day.
መራሒ ናይቶም ኣብ ፕሬዚደንት ናይቶም ዩኒዮንስ እዩ እንታይ ዝብል ዘሎ እዚ ኩሉ ቢልዮናት ናጋሓጡ ከለዉ ነዞም ሰራሕተኛታት ናተይ ኣብ ግዜ ኮቪድ ዘይዕረፉ ኣብ ግዜ ሽግር ዘይዕረፉ ቁሩብ ደሞዝ ተወሰኽሎም እንታይ ወድሎም ሓቆዮም ድማ እቶም ሰራሕተኛታት እቶም ኮርፖሬሽንስ እንታይ ዓይነት መክሰብ ይገብራ ኣለዋ እንታይ ዓይነት ገንዘብ ፕሮፊት ይገብራ ኣለዋ ይርእይዎ ኣለዉ ናብቶም ሰራሕተኛታት ክመፅእ ከሎ ግን ኣይመፅን እቲ ገንዘብ ስለዚ ተራ ሰራሕተኛ መናባብሮ ናቱ ኣብ በዓል ኣሜሪካ ወይ እውን ኣብ ኤሮፓ እውን ዳርጋ ደሞዙ እቲ ኢንካም ናቱ ምስቲ ኢንፍሌሽን ምንሃር ናይ ዋጋታት ኣጃስድ ኣይኮነን ኣብነት ኣብ ዩኬ ዝሓለፈ 10 ዓመት ኢንካም ኣይወስኽን እዩ ዝበሃል ኣብ ኤሮፓ ኣብ ካልእ እውን ተመሳሳልነት ኣለዎ ይበሃል ኣብ ኣሜሪካ ከምኡ እቲ ወሰኽ ምስቲ ኢንፍሌሽን ምስቲ ምንሃር ናይ ዋጋታት ዘሎ ገዛ ክራይ ክኸብር ከሎ ኣስቤዛ ክኸብር ከሎ ካልእ ክኸብር ከሎ ደሞዝ ድማ ማዕርዩ ክውስኽ እዩ ዝግባእ ደሞዝ ግን ዝዝሓለ ወሰኽ እዩ ዝገብር ዘሎ ስለምንታይ እቶም ኮርፖሬሽንስ ንሰራሕተኛታት ክምዝምዙ ስለ ዝመርፁ ከም ውፅኢት ናቱ ድማ እዚ ሕጂ ተገይሩ ዘሎ ኣድማ ነቲ ስራሕ ናይ ሎጂስቲክስ ብምሉእ ከደቅሶም ምዃኑ ውፅኢት ናቱ ድማ ኣይደኖ ደሞዝ ክውስኽሎም ከም ዝኾኑ ፍሉጥ እዩ ክንዲ ምንታይ ወሰኽ ይገብሩሎም ተደየለ ኣብዘይ ሰራሕተኛ maybe በማሽናት ኣብ ሓፂር ግዜ ክትክዎ ይክእሉን እዮም When everybody stayed home and went to work. Not my men. They died out there with the virus. We all got sick with the virus. We kept them going. From Canada to Maine to Texas, Great Lakes, Puerto Rico, now the Bahamas, everybody went to work during COVID. Nobody stayed home. Well, I want to be compensated for that. I'm not asking for the world. They know what I want. They know what I want. And if they don't, no, then I have to go into the street and we have to fight for what we rightfully deserve. These people today don't know what a strike is. Right. When my men hit the streets, from Maine to Texas, every single port will lock down. You know what's going to happen? I'll tell you. First week, be all over the news every night, boom, boom. Second week, guys who sell cars can't sell cars because the cars ain't coming in off the ships. They get laid off. Third week, malls start closing down. They can't get the goods from China. They can't sell clothes. እንታይ ዝብል ዘሎ ሓደ ንሕና ብዙሕ ዋጋ ዝኸፈልና ኢና ዝግባኣና ኢና ንሓቲ ዘለና ንሕና ንገብሮ ዘለና ኣድማ እቲ ህዝቢ ክርዶ ኣይኮነን መጀመርያ ኢሉ ቀዳማይ ሶምን ዜና ከምዚ ገይሮም ክበሃል እዩ ካልኣይ ሶምን እንዳ መኻይን ትሸይጥ ዝነበረ ገራጅ መኻይን ካብቲ ቦታ ስለዘይመፃ ዘለዋ ዝሽየጥ ስራሕ የለን ስለዚ ሰብ ወይ እውን ግዜ ዕረፍቲ ክብዎ እዮም ወይ ክሰግዎ እዮም ካልኣይ ሶምን ሱፐርማርኬታት ጠጠው ክብሉ እዮም ምክንያቱ እቲ ንብረት ኣብ ሱፐርማርኬታት ዝሽየጥ ዘሎ ካብ ቻይናን ካብ ካልእ ዓለምን ዝመፅእ ዘሎ ካብ ወደብ እንተዘይኣትዩ ዝሽየጥ ነገር ክህሉ ይኮነን ስለዚ ኣብ ሓፂር ግዜ ኤቭሪባዲ ኣብቲ ሃገር ዘሎ ነቲ ቃንዛ ክስምዖ እዩ እቲ ኩነታት ድማ ንነፍሲ ወከፍ እናበርሃሉ ክመፅ እዩ እዚ ድማ ዝመፅእ ዘሎ ቲዮሪ ይኮነን ተግባራዊ ኩነታት እዩ Can't do this. Everything in the United States comes on a ship. They go out of business. Construction workers get laid off because the materials aren't. That finally means I have to go back to work for 90 days. That's a cooling off period. Do you think when I go back for 90 days, those men are going to go to work on that pier? It's going to cost the companies money to pay their salaries. Well, they went from 30 moves an hour maybe to 8. They're going to be like this. Who's going to win here in the long run? You're better off sitting down and... For a country of 1.4 billion, feeding its large population has always been a daunting task, an enormous challenge. What makes matters worse is that China has only 9% of the world's arable land and nearly 20% of the world's population. ብዛዕባ ቻይና ክዝረብ ከሎ there is always a fascinating dimension ዘገርም ነገር ኣሎ ቻይና 20% ናይ ህዝቢ ዓለም ካብ ሙሉእ ህዝቢ ዓለም ዘሎ 20% ኣብ ቻይና ይዝቕመጥ ቻይናዊ እዩ ስለዚ ናይ ዓለምና 20% ህዝቢ ዓለም ኣብ ቻይና ህዝቢ ቻይና እዩ ቻይና ግን ምስቲ ብዝሕ ናይ ህዝቢ ናይ ዓለም ክትሪኣ ከለካ ዝሕረስ መሬት ናታ ኤረብል ክሕረስ ዝኽእል መሬት 9% ናይ ዓለም እዩ ዘለዋ ስለዚ ብ9% መሬት ናይ ዓለምና ን20% ህዝቢ ዓለም ትምግብ ዘላ ሃገር እያ ትበሃል ብንጻሩ ኣብ ዓለ ኤርትራ ዝሕረስ መሬትን እቲ ህዝብን ኣዝዩ ውሑድ ሰፊሕ ዝኾነ መሬት እዩ ዘለና እቲ ቴክኖሎጂ ናይ ቻይና ተቐዲሕና ስምዑ ሕጂ እዚ ቁፅርታት እዚ ኣብ ውሽጢ ሓፂር ግዜ ቻይና ዝፈጠረቶ ቴክኖሎጂ እዚ But the country has successfully managed to feed its population with limited resources. And China's grain output accounts for around 1/4 of the world's total. Over the past 75 years, the country has seen a dramatic growth in grain production. And the grain output per capita has risen from over 200 kilograms. ከምዚ ንሪኦ ዘለና እኽሊ ኣታዊታት ናይ እኽሊ ካብዚ 9% መሬት ናይ ዓለምና ርብዒ እኽሊ ናይ ዓለምና ከተፍርኺ ኢላ ማለት እዩ ኳርተር 1/4 እኽሊ ናይ ዓለምና ካብዚ 9% ናይ ዓለምና መሬት ክሳዕ ክንደይ ፕሮዳክቲቪቲ ከም ዘለዋ እቲ ሃገር ብመንፅር ድማ እቲ እኽሊ ብመንፅር ናይ ህዝቢ
49 ክኸውን ከሎ ብኪሎግራምስ በቲ ህዝብናታ እቲ ክልን ክትሪኦ ከለኻ ኣብ 1949 209 ኪሎግራም ነይሩ ሎሚ ኸ ዳብል ኮይኑ ኦልሬዲ ልዕሊ ዳብል እውን 493 ኦልሞስት ከባቢ ናብ 500 ተፀጊዑ ኣሎ ማለት እዩ ክሳዕ ክንደይ እቲ ስታንዳርድ ድማ እንታይ እዩ ዝብል ልዕሊ 400 ክኸውን ከም ዘለዎ እዩ ዝብል ስለዚ ካብ 2012 ጀሚሮም ህዝቦም ኩሉ ካብቲ ናይ ድኽነት ፀገም ናይ መግቢ ኣውፅዮሞ ናብ ዝበለፀ ቁጠባ ከሰጋግርዎ ከም ዝኽኣሉ ስለዚ መራሕቲ ናይ ሃገራት ናይ ኤርትራ ድዩ ናይ ካልኦት መራሕቲ ናይ ኣፍሪካ ንቻይና ከም ሞዴል ክርእይዋ ከሎ ብትክክል ምስቲ ኩነታት ናቶም ትኸይድ ኣብነት ስለ ዝኾነት እያ ካብ ቻይና ክትመሃሮ ትኽእል ድማ እቲ ዝበለፀ ትምህርቲ እዩ ካብ ዓዲ እንግሊዝ እንታይ ኢኻ ክትመሃር ንካልኦት ሃገራት ሰሪቕካ መዝሚዝካ ዘሚትካ ጨፍጪፍካ ሃብቶም ወሲድካ ሃብቲ ተጥሪ ነቲ ሃብቲ ድማ ከተመሓድሮ ስለዘይከኣልካ እናንቆልቆልካ ትኸይድ እዚኣ ናይ ዓዲ እንግሊዝ ኣሜሪካ ኤውሮጳ ፈረንሳ ኩላቶም ካብኦም ክትመሃሮ ትኽእል ካብ ናይ ካልኦት ሃገራት መዝሚዝካ ሰሪቕካ ዓሚፅካ ጨፍጪፍካ ዝረኸብካ ሃብቲ ንዑ ብትክክል ከተመሓድሮ ስለዘይከኣልካ እናድኸኻ ትኸይድ እምበር ካልእ ለሰንስ የብሎምን ስለዚ ቻይና ግን ንማንም ኣይገዘት ንኻልእ ጨፍጨፈት ድኻ ሃገር ከማና ዝነበረት እሞ ከዓ መዓት ህዝቢ ናይ ዓለምና ዘለዋ ዝኣክል ዝሕረስ of the Communist Party of China in 2012, reforms have driven changes in rural and agricultural development, significantly enhancing the living standards of farmers. And these reforms have laid a solid foundation for the vitalization of rural China. And China's rural residents have more than doubled their per capita disposable income to 21,600 yuan, or over $3,000. እንታይ ኢና ንርኢ ዘለና ቻይና ሓደ ካብቲ ከም ሞዴል ካልኦት ሃገራት ክጥቀሙላ እውን ዝግደዱ እቲ ሃብቲ ኣብ ውሑዳት ሰባት ዝተደረተ ንኣብነት ህንድሲ እቲ ሃገር ትምዕብል ኣላ እዩ ዝበሃል ግን እቲ ሃብቲ ናብ ውሑዳት ሰባት ኣዝዩ እናተፀግዐ ዳትስ ዋይ ኣብ ኤስያ እቲ ዝዓበየ ቢልዮነር ኣብ ህንዲ እዩ ዘሎ ዝበሃል ስለዚ እቲ ሃብቲ ኣብ ህንዲ ኣብ ውሑዳት ሰባት ዝተኣከበ ክኸውን ከሎ ኣብ ቻይና ግን ዋላ እውን ኣብቶም ገጠር ዘለዉ ድኻታት እቲ ዝርግሐ ናይቲ ሃብቲ ይኸይድ ከም ዘሎ ምዕሩይ ዝኾነ ዝርግሐ ባይ ዘ ወይ ፕሬዚደንት ሺ ኣብ ዝሓለፈ ዓመታት ነቲ ገንዘብ ከም ናይ ኣሜሪካ እናተኣከበ ዝኸይድ ዝነበረ ንኩሉ ወሲዱ ናብቲ ሕብረተሰብ ኢንቨስት ክገብሩ ከም ዘለዎም ገዲዱ ነቶም ካምፓኒታት ኩሉ እቲ ሃብቲ ዝእክቡ ዝነበሩ ከም ኣሊባባ ዝኣመሰሉ ሰይርዎም ኣብ ዝተፈላለየ ጨናፍሩ ምክንያቱ ንኩሉ እቲ ቁጠባ ኩሉ እቲ ቢዝነስ ሶም ተተቆፃፂሮሞ ንኣሽቲ ካምፓኒታት ዕድል ክረኽቡ ይኮኑን ዳትስ ዋይ ናብ ባንኪንግ ናብ ገለ ይኸዱ ስለ ዝነበሩ ድሩት ቦታ ክሕዙ ከም ዘለዎም ካልኦት ካምፓኒታት ንክዓብዩ ዕድል ክህቡ ከም ዘለዎም ገይሩ ሓድሽ ሕጊ ብምትትታው እቶም ዓበይቲ ቢልዮነራት ኣብዚ ኤውሮፓ ዝረኣዩ ዝነበሩ ዝግ ከም ዝብሉ ገይርዎም ብዙሓት ካልኦት ሃብታማትን ዓበይቲ ካምፓኒታትን ድማ ክበቕሉን ክዓብዩን ተራእዮም ስለዚ እዚ ሞዴል ናይ ኣሜሪካ ናይ ኤውሮፓን ይርእይዎ ስለ ዘለዎ ኣብ መወዳእታ ብምሉእ እቲ ሃብቲ ኣብ ውሕዳት ሰባትን ኣብ ውሕዳት ፋሚሊን ክወርድ ከም ዝኾነ ስለ ዝረኣዩ ናይዚ ሞዴል እዚ ተኸተልቲ ክንከውን የብልና ንሕና ሶሻሊስቲ እቲ ህዝብናትና ኣብ ኩሉ ዘሎ ካብቲ ፀጋ ናይቲ ሃገር ክረብሕ ኣለዎ ዝብል ሞዴል ስለ ዘለዎ እዚ እውን ሓደ ካብቲ ብዙሓት ከም ምርኣያ ዝጥቀምሉ ናይ ቻይና እዩ ዳትስ ዋይ ንቻይና ከም ኣብነት ክንጥቀመላ ኣለና ክንብል ከለና ካባ ክንመሃሮ ንኽእል ብዙሕ ስለ ዘሎ እዩ ፕሬዚደንት ኤርትራ እውን ብዙሕ ግዜ ኣብቲ ናቱ ኣብነታት ክጠቅስ ከሎ ካብቲ ካብ ቻይና ዝመፅእ ፀጋታት ቴክኖሎጂ ካብ ታሪክ ናይ ቻይና ምዕባለ ናይ ቻይና ለውጢ ናይ ቻይና ብዙሕ ክንመሃር ከም ንኽእል ዝገልፅ ሓበሬታ ኣለዎ ስለዚ ኣብዚ እውን እዛ ቪድዮ ብዙሕ ዴታ ዘለዋ ግን ንውሕ ዝበለ ስለ ዝኾነት ብዙሕ ክንሪኣ ይንኽእል ኢና what is this ቀደም nearly 100 million people in 83 impoverished countries ክንደይ ሰባት ድኽነት ከም ዘለዎም ንሳቶም ከመይ ገይሮም ነቲ ድኽነት ናቶም ከም ዘወገድዎ ዓብ ትምህርቲ ንዓለም ክህቡ ዝኽእሉ እዮም extreme poverty eradication ዓብ per capita disposable income ንሓረስቶትን ነቶም ኣብ ገጠራት ዝነብሩ ህዝብን ከመይ ገይሮም ንለውጢ ከም ዘምፅኡሎምን እቲ ቁጠባ ናቶም ድማ ብትክክል ነቶም ሓረስቶት ዝያዳ ኣብቲ ሕርሻን ኣብቲ ገጠራትን ዝቕመጥ ህዝቢ ክሳዕ ክንደይ ናይ ጥዕና ኣክሰስ ናይ ትምህርቲ ኣክሰስ ናይ ቁጠባ ኣክሰስ ዕድላት ንክረክብ እሞ ሂወቱ ንክቕይር مش ኣብ ከተማ ኣብ ሻንጋይን ኣብ ቤጂንግ ዘሎ ሰብ ጥራይ ፅቡቅ ንኽነብር ዘይኮነ ኣብ ኩሉ ሃገር ናይታ ኣብ ኩሉ ክፋል ናይታ ሃገር ዘሎ ነቲ ዕድላት ክቋደሶ ከም ዘለዎ ስለ ዝገበር እዩ I think ምዝያ ፕሬዚደንት ኢሳያስ ኣብ ገለ ፖይንት ፅቡቅ ገይሩ Israel and the rising tensions in the Middle East. Let's bring in Michael Rubin, Senior Fellow at the American Enterprise Institute and Director of Policy Analysis at the Middle East Forum. Michael, it's great to have you here. And what are your thoughts this hour? Hey, Kelly, thank you. Well, first of all, I'm glad to see that the barrage is over and that casualties are minimal. But before we celebrate the fact that so many of these missiles were shot down or missed their target, remember, as in last April when Iran sent its previous barrage, if only 7 or 8 missiles get through,
but those 7 or 8 have chemical, biological, or radiological warheads, then we're talking a whole different ballgame. سنتاي ዝብል ዘሎ እዚ ማይክል ሩብን በሃል ሓደ ካብቶም ናይ ኩናት ጎስጎስቲ ኢራን ክትድምሰስ ኣለዋ ቱርኪ ክትህረም ክትክእል ኣለዋ ኣብ ኤርትራ ዘሎ መንግስቲ ፕሬዚደንት ኢሳያስ ክእል ኣለዎ ዝብል ብዙሕ ግዜ ዲሞክራሲ ንኽመፅእ ዲሞክራሲ he doesn't even care about democracy እዚ ሰብ እዚ እዚኣቶም ብዙሕ ግዜ ፈለው ዝገብሮ ብጀካ ናይ ኩናት ቋንቋ ብጀካ ህረሙዋ ወታደራዊ ስጉምቲ ክወሰድ ኣሎ ብጀካ ንኩናት ዝጉዝጉዝ ካልእ ናይ ሰላም መንፈስ የብሉን እዚኣቶም ድማ ብዙሓት እዮም ከምዚ ኤክስፐርት ተባሂሎም እዮም ኣብዚ ዝመፁ ሕጂ እንታይ ዝብል ዘሎ እስራኤል ተቀላጢፋ ስጉምቲ ክትወስድ ክትክእል ኣለዋ ኣብዚ ቪድዮ ናቱ ንኢራን ክትሃርሞ ክትክእል ኣለዋ ነቲ መንግስቲ ክትኣልዮ ክትክእል ኣለዋ ሽዑ ነቲ መንግስቲ ኣልያ ዲሞክራሲያዊ መንግስቲ ክትከል ክኽእል ኣለዎ ራይት ዲሞክራሲ ኣብ ኢራቅ ርኢና ኢና ከመይ ጌርኩም ከም ትተኽሉ ኣብ ሊብያ እውን ርኢና ኢና እቲ ዲሞክራሲ ኣብ የመን ንሪኦ ኣለና እቲ ዲሞክራሲ ኣብ ሱዳን ንሪኦ ኣለና እቲ ዲሞክራሲ እቲ ሊስታ ነዊሕ እዩ ኣብ ኣፍጋኒስታን እውን ርኢና እቲ ዲሞክራሲ ስለዚ ብሚሳይላት ጨፍጪፎም ዲሞክራሲ ክተኽሉልካ ትሓስብ ዘለኻ ኣሎን እዩ ተቃዋማይ ክንደይ ምስ ዝርክብ ዘለዎም ክሕግዞም ንሱ መን ኣብ ስልጣን ከምፅዎም ዝደልዩ ዘለዉ ብኣፅዋር ሃሪምካ ንሃገር ኣፍሪስካ ዲሞክራሲ ክትተክል ኣበይ ሃገር ሰሪሑ እዩ እቲ ፀገም ግን ድሓን ኣብ ካልኦት ኣይሰርሐን ኣባናይ ክሰርሕ ዝብል ሕልሚ ዘለዎም ኦፍኮርስ ኣሜሪካ ክትሕግዞም እንታይ ፀገም ኣለዎም እቶም ተቃዋምቲ ኣይኮነን ኣሜሪካ ህወሓት ኣብ ኣስመራ ኮፍ ከብሎም ዝደልዩ ዝነበሩ ሰባት እኮ ምስ ህወሓት ኮይኖም ክሰርሑ ድሕር ዘይብሉ ዝነበሩ እዮም ኣሜሪካ ግዳ ዓባይ ሃገር ሓያል ሃገር ዝበሃል ስለዚ እንታይ ማለት እዩ ብዘይገድስ በይናይ መንገዲ ናብታ ስልጣን ናይ ኣስመራ ተምፅሓልና ዝብሉ መዝ በዓል እዚ ክመኽሩ ኢኻ ትሪኦም እዚኣቶም ግን ብጀካ ናይ ኩናት ቋንቋ ብጀካ ናይ ዕንወት ቋንቋ ካልእ ቋንቋ የብሎምን ንእሽተይ ንስማዕዮ ሽዑ ናብቲ ናትና ክሰግር እየ I'm afraid now that this has happened twice that the Israelis are going to be tempted to respond and respond hard. I think we're now in the last days of the Islamic Republic of Iran. What would a hard response look like? Something aimed at the oil facilities, at the nuclear ones? Well, if Israel were to strike at the nuclear facilities, their pilots aren't suicidal, so they might go in with surprise, but they're not going to be able to fly out with surprise. So first, they're going to need to take out command and control and anti-aircraft batteries. But I suspect they're going to do what the Israelis did with Ismail Haniyeh and Hassan Nasrallah. بزخونه እንታይ ምኽሪ ናይ ከመይ ገይሮም ንኢራን ካርሟ ይኽእሉ እዩ ኣብ ቴሌቪዥን መፅኡ ምኽሪ ዝህብ ዘሎ ከመይ ጌርካ ትሃርም በቲ ኩናት ንክጅምር ንከስፋሕፍሕ ባህጊ ከም ዘለዎ ትርኢ ካልክዕ ከምቲ ካልኦት ከም በዓል ቲቦር ናጊ ድዮም ወላ ማርቲን ፕላውት ከምቲ ኣብ ኤርትራ ዘሎ መንግስቲ ንክግምጠለሎም ለይትን መዓልትን ዘንባህቕዎ ሕጂ ድማ ተመሳሳሊ ኣብዚኦም ድማ እዚ ድማ ናይ ቱርክን ናይ ኢራንን ገለ ካብቲ ናቱ ስልጣን ኣብኡ እቲ ኤክስፐርቲስ ናቱ እዩ ዝበሃል እቶም መንግስታት ኣብኡ ዘለዉ ንክፍንቀሉ ለይትን መዓልትን ዝፅዕር ሰብ እዩ እዚ ድማ እቲ ፖለቲካ ናቶም ነቲ ህዝቢ ዝሓልዩ ዲሞክራሲ ከምፅኡ እዮም ኢሎም ዝእምኑኻ እቲ ኩነታት ግን ከምኡ ይኮነን ስለዚ ንኢራን ነቲ ናይ ነዳዲ ቦታታት ክሃርምዋ እዮም ዝሓስቡ ዘለዉ ወይ እውን ነቲ ናይ ኒውክለር ፋሲሊቲ ዘለዎም ክሃርምዋ ኢራን ድማ ዝኾነ ይኹን ኣብዚ ዘሎ ቦታ እንተተተንኪፉ ባዕሉ እውን እዚ ይብሎ ነዊሕ ኣብቲ ድሕሪት ናይቲ ቪድዮ ዝኾነ ነገር ኣብ ኢራን ተተኪስኩም ሓደ ኣብ ጥቃና ዘለዉ ቤይዝስ ናይ ኣሜሪካ ኩላቶም ክንድምስሶም ኢና ኢላ ማለት ክድምስሶ ከም ዝኽእሉ ከዓ ትማሊ ፕሩፍ ገይሮም እዮም ንዓለም ብኸመይ ፕሩፍ ገይሮም ካብ እስራኤል ንላዕሊ ኣሜሪካ ክንዲ ናይ እስራኤል ኤር ዲፈንስ ሲስተም የብላ ከኣሜሪካ ትበሃል ሃገር ክንዲ ናይ እስራኤል ርብዒ ናይ እስራኤል ዲፈንስ ሲስተም የብላ ምክንያቱ ፀላኢ ክሃርመና ይኽእልኒ ዝብል እምነት ስለ ዘለዎም እስራኤል ግን ኩሉ ግዜ ክትረም ትኽእል እያ ስለ ዝተባሃለ እቲ ዝረቐቐ ኤር ዲፈንስ ሲስተም ኣብ ዓለም ኣብ እስራኤል እዩ ዘሎ እዩ ዝበሃል ገስ ዋት ትማሊ ናይ ኢራን ባለስቲክ ሚሳይል ንኩሉ ብርዓብዓሚ ኣቢሉ ኢቨን ነቲ ዝዓበየ ኤር ቤዝ ናቶም F-35 ነፈርቲ ዝቕመጣሉ ሃሪሞ እዩ ዝበሃል ዘሎ ሳብ 20 F-35 ዝበሃላ ነፈርቲ ብቢልዮናት ዝትመን ዋገን ተቓፂለን እዩ ዝበሃል ዘሎ ስእልታት እውን ዝወፀ ኣሎ ናይ ሞሳድ ናይቲ ስለያ ናይ እስራኤል መደበር ዝነበረ እውን ተሃሪሙ እዩ ዝበሃል ዘሎ ስለዚ ኢራን ዓቕሚ ከም ዘለዋ ድሮ ቴስት ጌራቶ እያ ብዙሕ ኣፅዋር ከም ዘለዋ ድማ ትፈልጥ እያ ምክንያቱ ኢራን እዚ ትዳለወ ዘላ ኩናት ጎረቤታ ኣፍጋኒስታንን ኢራቅን ክህረሙ ከለዉ ርያቶም እያ ኣሜሪካ እንታይ ዓይነት ሓይሊ ከም ዘለዋ ብቲዮሪ ይኮነን ትፈልጦ ኣብ ጎረቤታ ትፈልጦ ነገር እዩ ንነዊሕ ዓመት ድማ ብፕሮክሲ ምስ ኣሜሪካ ተዋገት እያ ስለዚ ኩሉ እቲ ዘለዎም ዓቕሚ ኣሜሪካ እንታይ ክገብሩ ከም ዝኽእሉ ኩሉ ግምት ዘለዎም እዮም ለይትን መዓልትን ኣሜሪካን እስራኤል እንታይ ክገብሩ ክእሉ ንዑጥራ እዮም ዝግምቱ ስለዚ ኣሜሪካ ነዚ ተሃሪማ እንታይ ክትሃርም ምዃና ነዊሕ ካልኩሌሽንስ ኣሎ ኣሜሪካ ኣበይ ክቐንዝዋ ከም ዝኽእሉ ብኸመይ ክሃስይዋ ከም ዝኽእሉ ቁጠባ ናይ ኣሜሪካ ብኸመይ ክሃርሞ እዮም ቁጠባ ናይ ኤውሮፓ ብኸመይ ክሃርሞ እዮም ካልኩሌሽን ኣለዎም ነዞም ኩሎም ሃገራት ዓረብ ወሽልኽልኽ ዝብሉ ዘለዉ ንኩላቶም ነቲ ናይ ነዳዲ መደበሮም ክዕንዎ ምዃኑ ወዲኦም ኣሎ ናይ ኢራን ነዳዲ ተተንኪፍኩም ካብዚ ቦታ እዚ ማእከላይ ምብራቅ ነዳዲ ናብ ዓለም ዝኣቱ ኩሉ ኣይኮነን ኢሎም እዮም ፈኪሮም ዘለዉ ኣይሆፕ ኣይገብርዎን ይኾኑ ኣላ
A day after defending against a massive Iranian ballistic missile attack, Israel is now saying today it will retaliate, and swiftly. Prime Minister Netanyahu met today with Israel's military and intelligence leaders. An Israeli official tells NBC News that their response to Iran's strike will be larger than the retaliatory strikes we saw Israel launch back. So እንታይና ንብል ዘለና እስራኤል ነቲ ዝወረዳ መጥቃዕቲ ካብ ኢራን ብርቱዕ ዝኾነ ግብረ መልሲ ክትበሉ ምዃና ነጊራ ኣላ ድሮ እቲ ዘረባ ናታ ከይገበረቶ ከላ እቲ ቁጠባ ናይ ነዳዲ ዋጋ ንላዕሊ ወሲኹ ቁጠባ ናይ ሃገራት ድማ ሓደጋ ቅልውላው ከጋጥሞ ጀሚሩ ኣሎ ከይገበረት ከላ ስጉምቲ ተወሲዳ እንታይ ክኸውን እዩ ዊ ዶንት ኖው ብጀካ እቲ ዓብ ኩናት ክመፅእ ዝኽእል ብዶ ናይ እስራኤል ስጉምቲ ድማ ናብ ኢራን ጥራይ ክኸውን ኣይኮነን ናብ ኣብ ከባቢና ዘሎ ሕቲ እውን ብተደጋጋሚ ሕጂ እውን መጥቃዕቲ ክትገብር ምዃና እዩ ዝንገር ዘሎ ስለዚ እስከ ባይደን ብዛዕባ እዚ እውን ንእሽተይ መግለፂ ሂቡ ነይሩ in April. Speaking to reporters, President Biden reiterated Israel has a right to respond. Support an attack on Iran's nuclear sites by an Israeli? The answer is no. I think there's things that we'll be discussing with the Israelis what they're going to do, but all 7 of us agree that they have a right to respond, but they should respond enforcement. Joining me now on set is Ambassador John Bolton, former So እስራኤል ግብረ መልሲ ክትህብ መሰል ኣለዋ ክበሃል ከሎ ኦልሬዲ ባይደን ከምዚ ዕግርግር እዩ ዝገብር ዘሎ ግን ዓመት ርኢናዮ ስለ ዘለና እዚ ኩናት ናይ እስራኤል ካብ ዝጅምር ጥራይ ኣብ ውሽጢ ዓመት ዕግርግር ብዘረባ ኖ ኣይትግበርዎ ገለመለ እዩ ዝብል ግን ምስ ገበርዎ ከዓ ፅቡቅ ገበርኩም እዩ ዝብል ስለዚ ኣሜሪካ ኣብዚ ጉዳይ እዚ ንዓለምና ከተትሕና ከምዘይኮነትን ኣብቲ ዝመፅእ ዘሎ ሓደጋ ድሮ ኢዳ እትያ ስለ ዘላ ደም ተፀይቃ ስለ ዝኾነት ናብቲ ኩናት ክትቅፅል ጥራይ ትኽእል እዚ ንሪኦ ፀናሕና ባይደን ሲሪየስሊ ብዕድመ ምዕባይ ወይ እውን ዕድመ ፀጋዩ ምዕራግ እውን ሕማቕ ኣይኮነን ኩሉ ሰብ ንኩልና ዝፅበ ዘሎ ጉዳይ እዩ እዚ ኣብ ከምዚ ዓይነት ደረጃ ዘሎ ባይደን ሃገር ምሉእ ኣብ ሳልሳይ ኩናት ዓለምና ናብ ሳልሳይ ኩናት ዓለም ኣብ ትኸደሉ ዘላ እንታይ ይዛረበን እንታይ ይገብርን ከማ ንፁር ዘይኮነ እዚ ዝመርሓ ዘሎ ኣሜሪካ ንመን እያ ከተቋሸሉ ትኽእል ኣሜሪካ ሰብ ከም ዝሰኣነት እዚ ዘመሓድራ ዘሎ ብዕድመ ዓብ ስለ ዝኾነ ይኩን ክንዛረበኩም ዘለኹ ባይደን ንእሽተይ ዕድል ጥራይ ዝውሃባ ማይክሮፎን ካብኣ ንላዕሊ ግዜ እንትሕርብካዮ መዓት ጌጋታት ስለ ዝፍፅም እዚ ካ እንታይ ዘርእየካ ሓንጎሉ ትኽክል ይሰርሕ ከምዘየለን ብድሕሪ መጋረጃ እቲ ሃገር ብካልኦት ከም ትመሓደር ዘላ ኣነ ይኮንኩን ከም ዝብል ዘለኹ ሓደ ፍርቂ ህዝቢ ኣሜሪካ ዝኾነ ናይ ሪፓብሊካን ከም እዩ ዝብል ለይቲ መዓልትን ድማ ከምኡ እዮም ዝብሉ ዓለምና ናብ ሳልሳይ ኩናት ትኸይድ ዘላ ብሰንኪ መርሕነት ብኮ ኣብ ኣሜሪካ ኣብ ዋይት ሃውስ ተኸፊቱ ስለ ዘሎ እታ መኸተል ናቱ ድማ ካብኡ ዘይተሓይሽ ስለ ዝኾነት ብምባል እዮም ነቶም ሪፓብሊካን ነዚ ጉዳይ እዚ ዝዛረብሉ ስለዚ እዚ ጉዳይ እዚ ናበይ ክኸይድ ይኽእል ኣብዚ ሓደ ካብቶም ab Donald Trump, National Security Advisor, former National Security Advisor to former President Donald Trump. Ambassador Bolton, thank you so much for joining me today. Really appreciate it. Glad to be with you. Let's start off by talking about this moment, this escalation between Iran and Israel. By all accounts, Israel's made it very clear they plan to respond to Iran's attack. What do you think Israel's response should look like? What are you hearing about what it might look like? Well, I think you have to look at this in the context of the overall war since last October the 7th, where Israel's been fighting on a number of fronts and now for the second time since April, confronted by Iran directly. I think that Israel should look at a series of targets, but they should be very significant targets, starting with the Iranian nuclear weapons program, including its እዚ ከም ትሪእዎ ዘለኹም ጆን ቦልተን ማለት ብጀካ ኩናት ካልእ ቋንቋ ዘይፈልጥ ካብቶም ዎር ሞንጎረርስ ዝበሃሉ ቀዳሞት ካብቲ ዲፈንስ ኮንትራክተርስ ረብሓ ዘለዎ ሰብ እዩ ኩናት ክህሉ ኣለዎ ኢራን ክትረም ኣለዋ ክብል ጎረሩ ዝነቐ ሰብ እዩ ዶናልድ ትራምፕ ብኸመይ ስልጣን ሂብዎ ነይሩ ከማ ኖባዲ I don't understand ክሳብ ሕጂ ኣታሊሉ እዩ ስልጣን ሒዙ ነይሩ ምክንያቱ ሕጂ ኣንጻር ዶናልድ ትራምፕ እዩ ዝግዝግዝ ዘሎ እሱ ስለዚ እንታይ ኢና ንርኢ ዘለና ኩናት ናይ ኢራን ንኽትረምሲ ነዊሕ እዮም ጎስጒስሉ በዓል እዚ እጂ ድማ መፍተቶም ረኺቦም እስራኤል ነቲ ኒውክለራዊ ቴክኖሎጂ ናይ ኢራን ክትሃርሞ ኣለዋ ነቲ ናይ ኒውክለር ቦታ ነቲ ናይ ነዳዲ ቦታ ንኢራንሲ ከንበርክኽዋ ኣለዎም እዮም ዝብሉ ዘለዉ መዓት ኩናት ንከስፋሕፍዕ ዝደልዩ ድማ ኩላቶም እዛ ዘረባ እዚኣ ከም ፍልይቲ መዝሙር ገይሮም ለይቲ መዓልትን እዮም ዝደርፉላ ዘለዉ እንታይ ዘርእየካ እዚ ኩናት ዝደሊ ክፋል ናይ ኣሜሪካ መፍተቱ ረኺቡ ከም ዘሎ and I hope መፍተና ይዞም ኣይትኸውን እንተ ዓለም by the way እስራኤል ክትሃርም ዲያ ኣይትሃርምን ካላርሲ እዩ ነቲ ኒውክለራዊ ኣፅዋር ናይ እስራኤል ናይ ኢራን ክትሃርም እንተኮይና ግን ኣዝዩ በዳሂ ከም ዝኾነን ኣብ ውሽጢ መሬት ኢራን ከም ዘሎን 100 ሜትሮ ካብ 75 ክሳብ 100 ሜትሮ ትሕቲ ምድሪ ስለ ዘሎ ፍሉይ ቦምባታት ኣብ ትጥቁ መፅያ እንተደይጌራቶ ካብ ርሑቕ ተኪስካ ክትረኽቦ ትኽእል ከም ዘይኮነ ይዝንገር ስለዚ ከቢድ ዝኾነ ግብረ መልሲ ክኸውን
እስን ተገይሮም ድማ ኢራን ድማ ኩሉ እቲ ዘለዎ ኣፅዋር ኣብ ምናልባት ነቲ ሮኬታት ዝትኩስ ንዑ ሓሪማ ቃፂላ ተደይገራቶ ኩሉ እቲ ባሊስቲክ ሚሳይል ኣብ ዓዶም ዘሎ ኣብ ልዕሊ ኢራን ኣብ ልዕሊ እስራኤል ክትኮስ ምዃኑ ፍሉጥ እዩ ኣስካክዓ ኩናት ድማ ክንርኢ ምዃንና እዩ ኦልሬዲ ንእስራኤል ኣብ ኖርማል ግዜ ከላ ኩሉ ኤር ዲፈንስ ናታ ትክክል ከሎ ኣብ ውሽጢ ዓዲ ሃሪቦማ ከም ዘሎ ሪና ኣለና ሓደ ግዜ ደይኮነ 2-3 ግዜ ባይ ደ ወይ ናይ ሑቲ ድሮንስ እውን ኣትዩ ኣብ ከተማ ከም ዝሃረመ ዘርኢ ቪድዮ ርኢ ኣለኹ እንታይ ማለት ሑቲ ሲ እዚ ሑቲ ኣብ ጥቃና ዘሎ ንእሽተይ ሓይሊ ሲ ከመይ ገይሩ ንእስራኤል ይሓልፋ ኣሎ this is very very strange ሑቲ ሲ ኣዝዩ ንእሽተይ እዩ ናብ እስራኤል ደብፅሕ ሓይሊ ኣይመሃለዎን ግን ሶፊስቲኬሽን ናይ ቴክኖሎጂ ሲ ረኺቡሎ ማለት እዩ ካብ ኢራን እንዚ ከዓ ከምዚ ተረባ ኣይኮነን ይከን ነዚ ኣነ ዝብለኩም ኣብዚ ከምፅኦ ስለዘይፍቀደኒ ዳኣ እምበር ከምፃልኩም ደስ ምበለኒ ነይሩ ግን እቲ ናይ ሓዊ ካርን ከሎ ከቃፅል ከሎ ከተርእዮ ስለዘይትኽእል ሓበሬታ ይበኩም ኣለኹ you can check it yourself ኦኬ ንቐፅል ስለዚ እቲ ዝበሃል ዘሎ እስራኤል ብርቱዕ ዝኾነ ግብረ መልሲ ክትህብ ከም ትኽእል ነተንያሁ ድማ ዕድመ ስልጣኑ ኣብ ውግእ ስለ ዝምርኮስ ነዚ ዕድል እዚ ክሕልፎ ከም ዘይኮነን ስለዚ ይስተረና ጥራይ ዘብልና ዓለምና ነዚ ዞባናትና ኣብ ጥቃና ዘለዎ ስለ ዝኾኑ ድማ ይስተረና ጥራይ ብፍላይ ሑቲ ጥቃና እዩ ዘሎ oil terminal facilities on Karg Island and a couple of other places, the ballistic missile program, and significant military installations. Do you think that that is a high likelihood that Israel will target their nuclear program? I think it's very likely that the nuclear program could be a target for several reasons. First, this is something that Prime Minister Netanyahu, beyond any other Israeli politician, has recognized as the existential threat for Israel. And I think that people should understand that with now 300-some ballistic missiles having been fired at Israel since April, they have to worry that the next time they see a ballistic missile aimed at them, it could contain a nuclear weapon under a nose cone. So that is a motivation to solve the nuclear problem now. እቲ ሕቶ ዘሎ ሰላም ዝደሊ መን ሓይሊ እዩ ኣብዚ እዋን እዚ እንድሕሪ ኢልና ኢራን እዩ ሰላም ዝደሊ ዘሎ እንተስ ኣብዚ እዋን እዚ ንእስራኤል ስለዘይክእልዋ እንተስ ብካልእ ጉዳያቶም ኮይኖም ሰላም ዝደልዩ ዘለዉ ነቲ ኩናት ድማ ኤስከሌት ክገብርዎ ዘይደልዩ ዘሎ ኢራን እዮም ባት እስራኤል ምግዳፍ ስለ ዝኣበየቶም ኣብ ውሽጦም ኮነ ኣብ ዙርያታቶም ንኩሉ እቲ ናቶም ፅልዋ ለይትን መዓልትን ፕሮቮኬሽን ናቶም ስለዝቐፀለ እዩ ኢራን ድማ ግድን ግብረ መልሲ ክትብ ስለ ዘለዋ ሂባ ዘላ እንተኾነ እስራኤል ናይ ብሓቂ ኣብ ትዕቢት ተመርኪሶም ስለ ዘለዉ ሓይሊ ኣለና ድሌትና ክንገብር ንኽእል ኢና ኣብ ዝብል መንፈስ በፂሖም ስለ ዘለዉ ከይገበርዎ ክተርፍዮም ዝኽእል ዝብል እምነት የብለይን ስለዚ ኣብ ከባቢ ማእከላይ ምብራቅ ዘለኻ ህዝቢ ኣብ ቀጠር ዲኻ ዘለኻ ኣብ ኩዌት ዲኻ ዘለኻ ኣብ ኢማራት ዲኻ ዘለኻ ኣብ ስዑድያ ዲኻ ዘለኻ ኣብ ሊባኖስ ዘለኻ ኮሪድር ኢኻ ኣለኻ ተጠንቀቕ ኣብ ኤሮጳ ዘለኻ እውን ተጠንቀቕ እንታይ እዩ ጥንቃቐ I don't know እቲ ኩነታት ግን ዘይተደልየ መኣዝን እዩ ዝኽየ ዘሎ እቲ ናይ ኩናት ናይ ዩክሬን ናይ ራሽያን ርኢና ኣለና ኣብ ናይ ኒኩለራዊ ምትፍናንን መጠንቀቕታን በፂሑ ኣሎ ኢራን ድማ ኒኩለር ኣብ ምምዕባል ዘላ ሃገር እያ ኣብ ማዕቢላ ዳ የማዕበለትን we don't know እስራኤል ድማ ኒኩለር ከም ዘለዋ እዩ ዝፍለጥ ስለዚ ክልተ ኒኩለራውያን ሓይልታት ድማ ኣብ ናይ ባሊስቲክ ሚሳይል ምልውዋጥ ኣለዋ ስለዚ ኔክስት ስቴፕ ናትን እንታይ ክኸውን we don't know ስለዚ እቲ ግን ከቢድ ነገር ይፅበ ከም ዘሎ ይዝረብ ኣሎ እሱ ጥራይ ግን ኣይኮነም ብዙሓት ሚድያታት እዮም ዘረብሉ ዘለዉ ፅንሂ ኢለ እውን ሓንቲ ክወስኸልኩም እየ ምንታን ፅቡቅ ገይሩ ክበድ ናይቲ ነገር ክርዳእኩም You say there's a high likelihood. What gives you that level of confidence? Well, I think that given what Israel has been through for the past year, given the pressure that's been put on it, given the fact that President Biden went out of his way to say publicly today he didn't want Israel to target the nuclear weapons in Iran, indicates that they're worried that that's about what's going to happen. I think Israel would be perfectly justified to do it. I've thought for a long time that nuclear weapons in the hands of Iran was a threat to the United States. What do you think the United States response should be and involvement should be? Obviously, they've been in close consultation with the Prime Minister and the Israelis. Well, I'd go beyond respond. I would help Israel. I would provide intelligence. And in fact, I see no reason why we shouldn't work with them to help them. ከም ንሪኦ ዘለና ኩናት ዝደልዩ ክፋል ናይ ኣሜሪካ ኣዝዩ ብዙሕ ከም ዝኾነን እሳቶም ድማ ከም ዝሪእዎ ዘለኹም ነዚ ብኤሮጳ ተኾኖም ካብ ዝፍለ ኣይኮነን is joining me here on set. Good to have you with us. Iran then bracing, as it were, for an expected Israeli retaliation. Some are asking where Israel might go. Might it bomb Iran's nuclear sites? While other observers say it's unlikely. Why is that? Yeah, well, bombing the nuclear sites is quite literally the nuclear option. The reason they say it's not likely, well, in decreasing order, I suppose, is one, the U.S. is really trying to weigh in on this issue. Biden has made it clear he does not want nuclear sites to be hit. Now, you might roll your eyes and say, yeah, well, that's really worked in the past. Benjamin Netanyahu's really listened to Joe Biden and his administration from the outset of this conflict.
again ከም ዝብልዎ ዘለዉ እቲ ናይ ኒኩለራዊ ቦታ ምህራም ብእስራኤል ማለት ኒኩለራዊ ኦፕሽን እዩ ድሕሪ ኒኩለር ኣለዋ ኮይኑ ኢራን ክትጥቀመሉ ክትግደድ ምዃና ክትፈልጥ ክትክእል ኣለካ ካልእ እቲ ዝበሃል ዘሎ ኣሜሪካ ሙሉእ ብሙሉእ ክትድግፍ ከም ዘይትደሊ ዘላ ተገዲዳ ክትኣትዎ ከም ትኽእል ነተንያሁ ድማ ኤግዛክትሊ ከመይ ገይሩ ኣብዚ ኩናት እዚ ይእትዎም ፅቡቅ ገይሩ ፈሊጡ ስለ ዘሎ ክጥቀመሉ እዩ በቲ ኮይኑ በቲ ግን እቲ ኩናት ናብ ካልእ መኣዝን ይኸይድ ከም ዘሎ ቢ ኣዌር ኦፍ ዳት ፋክት እዚ ሲቹዌሽን እዚ ጽቡቅ ገይሩ ክርዳና ክኽእል ኣለዎ In the last few hours, the Iranian regime has launched over 200 ballistic missiles at civilian targets in Israel. It's too soon to assess the impact fully, but I utterly condemn this attempt by the Iranian regime to harm innocent Israelis, to escalate this incredibly dangerous situation and push the region ever closer to the brink. እዚ ፕራይም ሚኒስተር ናይ ዓዲ እንግሊዝ እዩ ፕራይም ሚኒስተር ናይ እስራኤል ኣይኮነን ስለዚ ናይ ዩናይትድ ኪንግደም ጉዳይ ናቱ ናይ ኤውሮጳ ናይ እንግሊዝ ክኸውን ነይርዎ እስራኤል ኣብ ሊባኖስ ብነፈርቲ ኩናት ኣብ መዓልቲ ልዕሊ 500 ሰባት ክትቀትል ከላ ከምዚ ዓይነት መግለፂ ይገበረን ርዲኹም ኣለኹም እስራኤል ልዕሊ 40,000 ሰባት ኣብ ጋዛ ክትቀትል ከላ ከምዚ ዓይነት መግለፂ ንእስራኤል ዝኹንን ገይሩ ይፈልጥን እዩ ስለዚ እቲ ንሪኦ ዘለና ኣካይዳ እስራኤል ዝደለየቶ ክትገብር ከላ ወላ ሓንቲ ይዛረቡን እዮም ተዛሪቦም እስራኤል ክትንቀቕ ኣለዋ ገለመለ ገለገለ እዮም ዝብሎ ካልእ ሃገር ኢቭን ሌጂቲሜት ግብረ መልሲ ክትብዛ ኢራን ግብረ መልሲ ንክትብሲ ኢንተርናሽናል ሕጊ ከም ዘፍቅደላ ይፈልጥ እዩ እዚ እንታይ እቲ ግብረ መልሲ ኣብ ውሽጢ ሃገር ኣብ ልኡላዊ መሬታ መራሒ ናይ ፖለቲካዊ መራሒ ናይ ሓማስ እስማኤል ሓናንያ ዝበሃል ከም ዝተቐተለ ናይዚ ድማ ግብረ መልሲ ሪታሊየት ክትገብር መሰል ከም ዘለዋ ፍሉጥ እዩ ነይሩ ግን መሰል ዝበሃል የለን ኣብዚ እስራኤል ድሌታ ክትገብር ኣለዋ ተደልያ ትሃርመካ ተደልያ ትጭፍጭፈካ ተደልያ ብዝኾነ ይኹን ኣፅዋር ክትሃርመካ ትኽእል ኩነነ የለ እገዳ የለ ግብረ መልሲ የለ ኢብን መግለፂ እውን የለን ከምዚ ነፍሲ ወከፍ ሃገር ካልእ ብዓቕማ ግብረ መልሲ ክትብ ከላ ግን ኩነነ እገዳ ካልእ መልዕ ስለዚ እዚ ምዕራባዊ ዓለም ባዕድ ዩኬ ዝመርሕዎ ዝነበሩ ኣካይዳ ክሳዕ ክንደይ ዝጠፈሸ ሞዴል ምዃኑ ነፍሲ ወከፍ ሰብ ድማ ኣብ ነፍሲ ወከፍ መዓልቲ ክዕዘቦም እዩ ዝውዕል ዘሎ ሓደ ነገር ንፁር ክኾነኩም ክኽእል ኣሎ ኣብዚ ማለት ምስጢሮም ምፍላጥ ኮዶም ምፍላጥ ኢደዝን ማተር ፍለጦ ይትፍለጦ ኣብዚ ዋነ እዚ እንታይ ሽሙ ዘሎ ሕብብ ዘሎ ኣይኮነን እንታይ ሞ ክትገብር እዩ ትሕቶ ፍለጦ ይትፍለጦ ስለዚ ሃገራት ሓያላት ክኾና ግዴታ ኣለወን ኣብዚ ዋነ እዚ ሓይሊ ብኩሉ ክህልወካ ክኽእል ኣለዎ ሓይሊ እንተዘይብልካ ፍለጦ ይትፍለጦ ወላ ከም ድሌትካ ይረዳእካ ትንገብሮ ዘለና ዓመፅ እንታዴኻ ሞ ከተምፅእ እቲ ጉዳይ ንሃገራት እስላም ከምኡ እዮም ዝብሎም ዘለዉ ንዓለም ካብ ዓብዪ ከምኡ እዮም ዝብሎም ዘለዉ ሰዋት እንታይ ከም ክትገብሩ እስራኤል ሽዕ ግዜ ከመይ ኢላቶም እያ ሕጊ ንጥሓስ ድሌትና ንግበር ዩኤንኩም ይኹን ካልእኩም እንታይ እዩ ክገብር ዝኽእል ትትገብርዎ እኮ ንፈልጦ ኢና ዓቕሚ የብልኩምን ክትገብሩ ንሕና ድሌትና ክንገብር ኢና እቲ ሕጊ ንስኹም ዝኾነ ክትፍትኑ ከለዎም ገበኒኡ እገዳ ክወርደኩም እዩ ካብ እገዳ ሓሊፉ ድማ ወታደራዊ ስጉምቲ ክንወስደልኩም ኢና ክንጭፍጭፈኩም ኢና ንዓኹምን ንህዝቦን ክንቀትል ኢና ንስኹም ገለ እንተገይርኩም ግን ንሕናን ዘራያትን ብኩሉ መንገዲ ድከትኩም ከነፅክበኩም ኢና እዚኣ ዓለምና እዚ ስለ ዝኾነ እዩ ድማ እቶም በዓል ራሽያ በዓል ቻይና ብተሪሩ ካብ መዓልቲ ናብ መዓልቲ ካብቲ ናይ ኣሜሪካ ኣካይዳ እናተገለሉ እናረሓቑ ናቶም ሓድሽ መስርሕ ናይ ዓለም ንክፈጥሩ ዝስዕሩ ዘለዉ ብዙሓት ሃገራት ድማ እጆኹም ዝብልዎም ዘለዉ ካብ ዜሮ ተበጊሶም ኣይኮኑ መራሒ ናይ ኤርትራ ንራሽያ እዚ ኩናት ትገብርዎ ዘለኹም ናይ ኩሉ ናብ ኩናት ክብሎ ከሎ ካብ ዜሮ ዝተበገሰ ኣይኮነን ምክንያቱ ካብ ኣሽሓት ኪሎሜትራት ናይ ኣሜሪካ ኣፅዋር ናቶም ኣብ ኣፍ ደገ ራሽያ እዩ ጠጠው ኢሉ ዘሎ ዝኾነት ሃገር ንቻይና ንኣሜሪካ ኣብ ዙርያ ወላ ብልኡላውያን ሃገራት ካልኦት ወታደራዊ መደበር ክኸፍል ኣይፍቀድን እዩ ስለምንታይ ዳ ናይ ኣሜሪካ ሓደገኛ ኣፅዋር ንራሽያ ኣብ ውሽጢ ሰዓታት ክድምስስ ዝኽእል ኣብ ኣፍ ደገ ገዛኣ ንክመፅእ ዝፍቀድ ኣሎ ስለዚ እዚ ኩነታት እዚ ናበይ ገፁ ይኸይድ ከም ዘሎ ካብ መዓልቲ ንመዓልቲ ንሪኦ ኣለና ውግን ክቅፅል ንኢራን ንክሃርምዋ ድማ ናይ ነዊሕ ሕልሞም እዩ ስምዕዎም እጂ It cannot be tolerated. We stand with Israel and we recognize her right to self-defense in the face of this aggression. Iran must stop these attacks, together with its proxies like Hezbollah. Iran has menaced the Middle East for far too long. Chaos and destruction brought not just to Israel, but to the people they live amongst in Lebanon and beyond. Make no mistake, Britain stands full square against such violence. We support Israel's reasonable demand for the security of its people. I've spoken today to Prime Minister Netanyahu.
So ከምዚ ንሪኦ ዘለና ሙሉእ ብሙሉእ ንዩኬ ንእስራኤል ሙሉእ ደገፍ ክንባይና I don't think of course ናቶም ሓገዝ ደልያ ቪቶ ፓወር ዘለዋ እያ ናይ ዩናይትድ ኔሽንስ ከምኡ ድማ ዘለዋ ኣፅባር ኣብ ዩክሬን ዘይተዋህበ ስለዚ ዩኬ እንታይ ትገብረላ ትሪኦ ኣለኹም ኣብ ዩክሬን እቲ ዘሎ ኩነታት ናብ ዝለዓለ ናብ ኒውክለር እውን እንተኸደ በዓል ፈልጥ ኣብ ኩናት ድፍኡ ዝኾነ ሓብዎ ንዩክሬን ዘለንስኪ ድሌቱ ንክገብር ቀይሕ መስመር ናይ ፑቲን ኣይግድሰናን እዩ ኣብ እስራኤል ክኾን ከለካ ንእስራኤል ኩሉ ሓግዝዋ ንኢራን ክትሃርብ እዛ ሃገር እዚኣ እንታይ ዓይነት ታሪክ ከም ዘለዋ ሎሚ ብናይ ሎሚ ዘሎ ፖለቲከኛታቶም ክትርድኦ ትኽእል ትማል ሓይሊ ከለዎም ዝገብርዎ ዝነበሩ ሎሚ ሓይሉ ከምቲ ናይ ቀደም ኣብ ዘይብሎም ግዜ እንታይ ዓይነት ኣረኣያ እንታይ ዓይነት ኣተሓሳስባ ናብ ልዕሊ ካልኦት ኣህዛብ ኣለዎም ካብዚ ቃላቶም ክሰምዕዎ ትኽእሉ I think we have to be lucid on our situation. Europe is no more the top priority of the US. The US top priority is US, which is normal and fair. The second top priority is China. President ናይ ፈረንሳ ኢማኑኤል ማክሮን ሓደ ኣገዳሲ ዘረባ ኣምሊቁሎ እዚ ዘረባ እዚ ኣብ ውሽጢ ኤውሮፓ ከም ዘሎ ኩሉ ሰብ ይፈልጥ ብወቂዒ ወፂኢካ ኣብ በዓል ብሉምበርግ ክትዛረቦ ግን ናይ ብሓቂ ኣገዳስነት ዘለዎ እዩ እንታይ ይብል ኣሎ this is a reality check በዓል ንነዊሕ እዋን ከምዚ ኣብ ሓደ ዘይፈናጨሉ ምሕዝነት ናቶም ክሳብ መወዳእታ ዝኸደ ገለ ኮይኖም ዝስምዖም ዝነበረ እቲ ሪያሊቲ ክሃርሞም ጀሚሩ ለኤውሮፓ መራሕና ፈረንሳ እንታይ ይብል ኣሎ ሓደ ነገር ንጹር ክኸረና ኣሎ ሉሲድ ማለት ክሊርሊ ክንዛረበሉ ብንጹር ክንዛረበሉ ዘለና ነገር ኣሎ ኤውሮፓ ንኣሜሪካ ቀዳምነት የብሉን ኣብ ዝዋን እዚ ኣሜሪካ ቀዳምነታ ኤውሮፓ ኣይኮነን ኣብ ዝዋን እዚ ሴኪሪቲ ናይ ኤውሮፓ ይኹን ናይ ካልእ ቀዳምነት ኣይትቦን ኣብ ዝዋን እዚ ኣሜሪካ ቀዳምነት ናታ መጀመርያ ኣሜሪካ እዩ which is quite normal normally fair ድማ እዩ ኢሉ እሱ ግን ኣይኮነን እቲ ቀዳማይ ፕራዮሪቲ ካብ ዓዳ ወፃኢ ግን ቻይና እያ ዘላ ስለዚ ሴኪሪቲ ዓቕምናታ ወታደራዊ ዓቕምናታ ኩሉ ነገር ዘለዋ ንቻይና ንምቕርቃር ናብ ቻይና እያ ከተተኩር ትቐደም ኤውሮፓ ቀዳምነት ስለ ዝነበሮም ኣይኮነን ራሻ ስለ ዝነበረት ናይ ሴኪሪቲ ቀዳማይት መወዳድርቶም ንራሻ ኮንቴን ክገብሩ እዮም ንኤውሮፓ ቀዳምነት ይብዋ ነይሮም ሎሚ ግን ራሻ ከም ዘለዋ ሓያል ክንሳ ካብ ራሻ ንላዕሊ ቻይና ስለ ዝሓየለት ኩሉ ኣተኩረናቶም ኩሉ ወታደራውን ፀጥታውን ሓይልናቶም ናብ ቻይና እዮም ከቕንዕዎ ስለዚ ናይ ኤውሮፓ ሴኪሪቲ ኣገዳስነት ክልዎ ኣይኮነን እዮም ዝብሉ ዘለዉ and this is a really big blow ዓብይ ማህረምቲ ንኤውሮፓ ምክንያቱ ኤውሮፓ ኩለን ሃገራት ኤውሮፓ እንታይ ገይረን ካብ 1990 ድሕሪ ምፍራስ ሕብረት ሶቪየት ወይ እውን ዝሑል ኩናት ምሰብቅዐ ወታደራዊ ዓቕምናተን ኣልሚሶነየን ኣደቂሶነየን ሰራዊት ናተን ተጠዋቢልኖ ካብ ግዜ ናብ ግዜ ሰራዊቶም እናገደፉ ታንክታቶም ንኻልኦት ናሃቡ እናሸጡ ንሕና ናይ ሰላም ህዝቢና ወግን ኣሜሪካ እዩ ኔቶ ዝበሃል ድማ ኣለና ገለ እናበሉ ኩሉ ነገር ገዲፎም እዮም guess what ወታደራዊ ዓቕምካ እንተልሚስካዮ ሓደ መዓልቲ ሓደጋ ከም ዝወጥቀካ ኣብ መፅሓፍ ዝተፃሕፈ ነይሩ ሰላም ክህልወካ መጀመርያ ሓያል ወታደራዊ ንኩናት ክትዳለወለካ ሰላም ከተስተባቕር ንኩናት ክትዳለወለካ እዩ ዝብል እቲ ልቦና ነዚ ምኽሪ እዚ ዕሽሽ ኢሎም ጉሒፎም ካልእ መንገዲ ክተሉ ነይሮም እቲ ሪያሊቲ ከም ዝድርዮ ዘለኹም መራሕቲ ናይ ኤውሮፓ ከምዚ ቦምብ ሼል ዝኾነ ሬቨሌሽን ወይ እውን ሓቅታት የውፅኡ ኣለዉ እንታይ ማለት እዩ ዝስምዕዎ ሕጂ For the rest, it depends on the moment. They are a super loyal and reliable partner on Ukraine. Will it last? I don't know. But let's be clear, at the same time, in Afghanistan, we didn't have the call before. And in the AUKUS deal in Australia, I didn't have the call before. But it's not a reproach. I try to be lucid. The EU is not the priority of the US. And this is why part of the wake-up call period of time we are living, and part of what we have to completely reshape, is our defense and security strategy. We are part of NATO, no discussion. We are strong ally of the US, no discussion. But we have to de-risk our model from the US agenda. This is a very important message. እንታይ ዝብል ዘሎ ወላ እውን እኮ ኣብቲ ናይ ምስ ኣሜሪካ ጥቡቕ ሽርክነት ኣለና እንተበልና ኣብታ ኣገዳስነት ብታት እኮ ርኢቶና ይስማዓኒ ወይ እውን ርኢቶናትና ተሰሚዑ ነቲ ክኸውን ዝኽእል ውሳነ ከነግሮ ይንኽእልና ኢና ስለዚ በቲ ኮይኑ በቲ ንሕጂ ኣብ ዩክሬን ዝሕግዙ ንሪኦም ኣለና ንክንደይ ክቕፅል ኢና መፃኢ ግን ዊ ዶንት ኖ ይብላ ኣሎ እንታይ እዮም ክገብሩ ዝፍትኑ ዘሎ ኣሜሪካ ዩክሬን ስለ ዝዓነወት ናብ ኣካል ናይ ሕብረት ኤውሮፓ ግበርዋ ይብልዎም ኣለዉ ኣብቲ ቁጠባ ናይ ኤውሮፓ እትዮም ኤውሮፓ እዮም ኩሉ እቲ ክሳራ ኩሉ ኣብ ዩክሬን ወዲቑ ዘሎ ኤውሮፓ ክኸፍልዎ ከም ዘለውን እውን እዮም ዝዛረቡ ዘለዉ ስለዚ ብሕፅር ዝበለ ኣሜሪካ ናታ ኣጀንዳ ካሊእ ዘሎ ንሕና ደድሕሪ ኣሜሪካ ተገቲትና ብምኻድ ድማ ሓደጋ ናይ ኤውሮፓ
ኢንዲፐንደንስ ናጽነትን ልውላውነትን ናይ ኤውሮፓ ኣብ ሓደጋ እቲና ያለና እናበለ ማክሮን አክቹሊ መበል ሳልሳይ ራብዓይ ግዚኡ ዝዛረብ ዘሎ ከምዚ ኢሉ ግን ሰማዒ ረኸበን እታ ናይ ኤውሮፓ ኮሚሽን ፕሬዚደንት ዘላ ንኤውሮፓ ከመይ ጌርካ ጠቕሊልካ ብኣሜሪካ ትእትዋ ምናልባት ምስ ግዜ ነዚ መስለኒ ኣካል ናይ ኣሜሪካ ክንከውን ኢና ወላ ከም ሓንቲ ሰይድ ግበሩና ከይትብል ከማን ኢኻ ትፈርህ ብጀካ ኣሜሪካ ካል ነገር ክትገብር ዘይትኽእል እያ እታ መራሒት ናይቲ ኮሚሽን ዘላ ማክሮን ከምዚ ምስ በለ እውን ብዙሕ ኣሉታዊ ግብረ መልሲ ዝወሃቦ ነዚ ዘረባ እዚ እቲ ሓቂ ግን እዚ እዩ ኤውሮፓ ኢንዲፐንደንት ክኸውን ዝግባእ ናይ ኣሜሪካ ተጎታቲ ኢንዴትሮ ክኾን ዶሜትሮ ወይ እውን እቲ ተጎታቲ ክፋል ናይ መኪና ክኾን ኣይግባእን እዩ ነይሩ ከመይ ዝበለ ሓያል ኮንቲነንት ክነሱ ቁጠባ ዘለዎ ሰፊዕ ዕዳጋ ዘለዎ ነብሱ ዝኻለ ናቱ ኢንዲፐንደንት ስትራቴጂ ክገብር ዝግባእ እዩ ነይሩ ወላ እውን ወታደራዊ ዓቕሚ እንተኾነ ናቱ ክሃንፅ ዝኽእል እዩ ምናልባት ኣብ ዓለም ቀዳማይ ከይከውን ይኽእል እዩ ባት they still have the capability ነፍሶም ንክኽእሉ ስለዚ ናይ ዩሮፒያን ሞዴል ክትክተል ትፍትን ዘለካ ከም ኤውሮፓ ሕብረት ዘይንኸውን ኖ ከም ኤውሮፓ ሕብረት ክከውን የብልካ ምክንያቱ ኤውሮፓ ሕብረት ከም ኤውሮፓ ሕብረት ብምዃኖም ይሓዝኑ ኣለዉ ኤውሮፓ ሕብረት ኣይኮነን ፀገሞም ኤውሮፓ ሕብረት ግን ሓደ ኣሜሪካ እትዝውሮ ባእታ ብምዃኑ ይትፀገም እምበር ናፃ ዝኾነ ምስ ቻይና ናቱ ስትራቴጂ ዝገብር ምስ ራሻ ናቱ ስትራቴጂ ዝገብር ምስ ካልኦት ናቱ ስትራቴጂ ዝገብር እንተኮይኑ ፀገም ኣይመሃለዎን ግን ኣሜሪካ ደፊኣ ምስ ራሻ ዝገበረቶም እቲ ንቁጠብኦም መሓውር ዝነበረ ነዳዲ ምስ ራሻ ክትዋጋእ ትኽእል ኢኻ ኣብቲ ክሪቲካል ኢንፍራስትራክቸር ግን እንታይ ዘባሳ ኣለካ ነዳዲ ራሻ ትሸይጥ ኣላ ገንዘብ የድልያ እስኻ ድማ ነዳዲ የድልየካ እቲ ነዳዲ እቲ ንቁጠባኻ በይዝ እንድሕር ኮይኑ ክትዋጋእ ትኽእል ኢኻ ኣብ ዩክሬን ግን እቲ መሰረት ናይ ትሕተ ቅርፂ ወይ እውን እቲ ነዳዲ ነቲ ህዝቢ እውን ስለ ዝጠቅም መገደፍካዮ ነርካ ራሻ ድማ ፀገም ኣይነበሮን ነቲ ነዳዲ ከም ዘሎ እናቐፀልካ ኣብ ኩናት ክትኣቱ ትኽእል ነርካ ኖ ራሻ ንኸይትረብሕ ኢልካ ልክዕ ከምዚ እዚ ኣበይ ርኢናዮ ኣብ ኢትዮጵያ ዝረኣናዮ ኢትዮጵያ ንኤርትራ ምስ ተዋግኣ ብወደብ ሓሳብ ንክጥቀሙ ዝኸልከሎም ኣካል ኣይነበረን እንታይ ግን ገይሮም ኤርትራ ንኸይትረብሕ ኤርትራ ገንዘብ ንኸይትረክብ ኤርትራ ንኸይሓልፈላ ብዕፅፍን ዕፅፍታትን ገንዘብ ኣብ ጅቡቲ ከይድና ክንገብሮ ኢና ወደባቶም ወላ ገመል የስትይሉ ሰይ ገመል ነስትየሉ እንታይ ፀገም ኣለዎ ዕዳማስ ኣለዎ ኣብቲ ወደባት ናትና ወደባት ናይ ኤርትራ እንታይ ይብሉ ሓሰብ እኮ ወላ ሓንቲ የብሉን የስ it doesn't matter ኤርትራ ባፃ ኣለዋ ሓሳብ ናይ ግድን ኣይኮነን ክትጥቀመሉ ኣብ ደስ ዝበላ ግዜ ትጥቀመሉ ናይ ኤርትራ እዩ ወደብ እቲ መሬት ናይ ኤርትራ እዩ ኣብ ደስ ዝበሎም ግዜ ድማ ክጥቀሙሉ እዮም ከምዚ ኢሎም ክንደይ ዝፅሕፍ እየ ዝረኣቢ ሓሰብ እኮ ወላ ሓንቲ ወላ ግማል ደየስትይሉ ኤርትራውያን ናይ ቢዝነስ ኤርትራ ድሌታ ትገብረሉ ናይ ኤርትራ እዩ ትሕቶ ሓሰብ ናይ ኤርትራ እንተደልያ ወደብ ትገብረሉ እንተደልያ ድማ ዓፅያቶ መገሻ ኣብ ካልእ ባፅሓ ትጥቀም ምስ ተቐማ ፅባሕ ንጎ ሓድሽ ጀነሬሽን ምስ መፀ ቁጠባ ምስ ዓበየ ድማ ንሓሰብ ድማ ከም ብሓድሽ ኣስሪሕካ ትጥቀመሉ ኢትዮጵያውያን ዓሰብ ስለ ዘይትጥቀሙን ሃበና እንታይ ዓይነት ዘረባ እዩ እዚ እንታይ ዓይነት ፅላለይ ኣብቲ ፖለቲካ ናቶም ዘሎ ፅንሂልና ክንሰሜና ብዛዕባ እዚ እዮም ዛረቡ ዘሎ ኣብ ዝዋን እዚ ንዓሰብ ብስእሊ ብሳተላይት ሪኦም ወላ ሓንቲ እኮ ትጥቀመሉ የለን ኖ ፕሮብለም ኤርትራ ዝኣኽላ ወደብ ባፅዕ ኣለዋ ስለዚ ባፅዕ ትጥቀመላ ንዓሰብ ኢትዮጵያ ክትጥቀመሉ ወይ ካልኦት እዮም ክትጥቀመሉ ዝኽእሉ ምስቲ ዝነበረ እገዳን ዕፅዋን ድማ ክትጥቀመሉ ኣይመረፀትን ንቐፅል እስኪ ኣብዚ ፕሬዚደንት ኢሳያስ ሓንቲ ነገር ተዛሪቡ ነይሩ እስከ ስምዕዎም እዚኣ ሓደ ነገር ኣብቲ ፖለቲካ ንምትትታው ዝጥቀመሉ ታክቲክ ንክንፈልጥ ኢለ ያስክሱ on next steps in terms of the response and how to deal with what Iran has just done and we will continue to monitor እዚ ናይ ኣሜሪካ ናሽናል ሴኪሪቲ ሓላፊ ጃክ ሰለቨን ስለምንታይ ናይ ኣሜሪካ ናይ ዓዲ እንግሊዝን ተምፃልና ኣለኻ ናይ እስራኤል ዘይተምፃልና ክትብሉ ትኽእሉ እዮም ነው እስራኤል ክምልሱ ግብረ መልሲ ክገብሩ መሰሎም እዩ ኣብ ኩናት ስለ ዘለዉ ናይ እስራኤል ፀገም የብሉን ነተንያሁ እንታይ ኢሉ ኣገዳሲ ኣይኮነን እቶም ኣብቲ ኩናት ዳይሬክት ዘይሳተፉ ዘለዉ ክሳዕ ክንደይ ብዛዕባ እቲ ጉዳይ ተገዲሶም ይዛረቡ ከም ዘለዉ ካብ ኢና ክንመሃር ዘለና ለዚ እስራኤል ማለት እንታይ ማለት ምዃኑ ክሳዕ ክንደይ ነቶም ካልኦት ሃገራት ሒዝዎም ዘሎ መንግስቲ ምዃኑ ንክንፈልጥ ኢለ ሕጂ ትተተገርም ኣብዚኣ ሕቶ ትመፅእ ስምዕዋ For further threats and attacks from Iran and its proxies, we are particularly focused on protecting U.S. service members in the region. And with that, I'll take just a few questions. Yeah. Thanks, Jake. Is the administration making any preparations to evacuate U.S. citizens from Lebanon or elsewhere in the region? We have been very clear for some time now that U.S. citizens should avail themselves of commercial means to depart Lebanon, given everything that's going on. We have said that from this podium, from multiple podiums. We continue to say that, but we have not begun triggering a non-combatant emergency evacuation, a NEO, and do not have an intention to do so at this time. If that changes, we'll let you know, but we continue. ካብቶም ቀዳሞት ሕቶታት እቲ ህዝብና ኣብ ሊባኖስ ዘሎ ንኸተውፅዎ መደብ ኣለኩም ድዩ ነቲ ኣብ ሓደጋ ወዲቑ ደሎ ኣሜሪካዊ ዜግነት ዘለዎ ከተውፅኦ መደብ ኣለኩም ዶ ኣብቲ ሕግናቶም እንታይ ዝብል ታክስ ተኸፈልቲ ኮይንካ ዝኾነ ሪስክ እንተመፂካ ኣሜሪካ መፂያ ተሕነካ እዩ ዝብል እቲ ዋይ ድማ ኣሜሪካዊ ብዘይገድስ ኣበናይ ዓለም ኣሎ ታክስ ንኣሜሪካ ክኸፍላ ኣለዎ ዝብልዎ
ኣብታ ሽግር እቲ ህዝቢ ከጋጥሞ ከሎ ተውፅኦ ዲኹም ዝበለ እንተሎ ኖ ንሕና ነውፅኦም ኢና ብዝኾነ ይኹን ብሽጣሮም ገይሮም ክወፁ ክኽእሉ ኣለዎም ኢማጅን 8 ቢልዮን ለንቀነ ጥራይ ከባቢ 20 ቢልዮን ንእስራኤልን ንዩክሬንን ንኩናት ዝሃበ መንግስቲ ነቶም ኣብ ኩናት ወዲቖም ዘሎ ኣሜሪካውያን ንምድሓኖም ሓንቲ ነፋሪት ክሰድድ ወይ እውን ንዖም ንምውፃእ ዝኾነ ይኹን ስጉምቲ ክወስድ ከም ዘይደሊ ተመሳሳሊ ለንቀነ እንታይ ብልዎ ኣሎ ኣብ ኖርስ ካሮላይና ዲ ወላ ሳውስ ካሮላይና ሓደ ዕልቕልቕ ናይ ማይ ኣጋጢሙ ኣሎ ከምቲ ዝድለት መንግስቲ ፈደራል መንግስቲ ሓገዝ ይገብር ከም ዘየሎ ምክንያቱ እቲ ገንዘብ ናቱ ስእሊ ነይራ እንታይ ገይሮማ ነይሮም ባይደን ኣክንድነት ህዝቢ ዝረድእ ንዑ ሰጊሩ ናብ ዩክሬን ክሰዶ ከለት ሓገዝ ገይሮም ኣውፅኦማ ነይሮም ስለዚ መንግስቲ ናይ ኣሜሪካ ቀዳምነት ናቱ እንታይ ምዃኑ ነቲ ህዝቢ ደጋጊሙ ዝገልፀሉ ዘሎ ኩናትን ኣብ ጓና ዘሎ ሰራዊት ናይ ኣሜሪካ ብዝተፈላለየ መራኸብ ዓበይትን ንኣሹን ናብ ከባቢ እስራኤል ቀሪቡ ኣሎ ኢቭን ኩናት ተጀሚሩ ንእስራኤል ንክሕግዙ ማለት እዩ በዚ ኮይኑ በቲ ናይ ኣሜሪካ ፖለቲካ ንዖም እዩ ዝምልከት ግን ክንመሃረሉ ክንክእል ኣለና ክሳዕ ክንምንታይ ነቲ ዓለም ናበይ መንገዲ ይወስድዋ ከም ዘለዉ ብዙሓት ክኢላታት ኢቨን ዶናልድ ትራምፕ ንባዕሉ ሳልሳይ ኩናት ዓለም ኣብ ቀረባ በፂሕና ኣለና ብምባል ሓደ መግለፂ ሂቡ ነይሩ እዚ ኩነታት እዚ ዓብ ኩናት ናይ ዓለም ንክመፅእ ኣፍ ደገ ዝኸፍት እዩ ብፍላይ ሕጂ እስራኤል ግብረ መልሲ ትቦ ዘላ ኣተሓሳስቦኦም ብግቡእ ክትርድኦ ትክእል ኣለካ ኣተሓሳስቦምን ኣካያይዶም ክቅይሩ ክእሉ እዮም ኣነ ካብ ማእታት ዘመናት ተጀመርዎ ስለ ዝኾነ ዝዓለም ከዓ ረቢፆማ ሃዊኾማ ዓለም ካብኡ ክወፅእ ክእል ስለ ዘለዎ ናይ ኩለን ክፍሊ ዓለማት መንገደን ገብራ ክእላ ናብዛ ከባቢና ዘላ ኩነታት ግን ካልእ ኣማራፂ ይብልናን ብፍላይ ነዚ ህዝቢ ናይዛ ሃገር እዚኣ 80 ዓመታት እዮም ምስትንፋስና ምልቆምና ካብ ድሕሪ 70 ወይ ካብ ድሕሪ 1941 መሰለ የብልና ንሕና ከም ህዝቢ ከም ኩሉ ህዝቢ ናይ ኣፍሪካ ሃገራት ኮይልና ክንነብር ኣይንኽእልን የለን استراتيجية وربحاتنا تقلقلنا ذا قرية لذي خدوق صالك بود مسألة سجم بنصارو تبقى قال سنة حزب إرترا ببوانو تجور ونجر أي مهرون ديم واي فقدون ديم كم زي مسألة قد سألت تسعود أنا حدا نيشتو هاجر نيشتو حزب سلامنتاي تمال تودي وخينات ناتبهالو عند حرقينات بزن بتن يقولون حصوتنا فبركة كسانة كليومنا إنه زغنا يقول لا زغنا يقول قال حزبنا هنا رجعت ندلنا هنا خينات كنرس ندلي بسلام كنبر بهوا كنبر مسكال بيننا اليوم يوم ده مسلو أقدسوا قدات سلو خونو نايز خبابي نقحت رايدة خوناس ولا بخف العالم درجة دلنا نقحتن مسكال دلنا زم دلنا ساتن بقبو ونصرعون كلمة أنت إذا تدلنا حج عالم ذا عالم دي أدلنا نعطاتهم رسعينا نبقالهم كيدا ينخيلين نعطاتهم كن وشتو شاتهم كل فلطهم سلدلنا ذا حسبون دقبرون كحدا بحدا قمقيمنا نتندليو حناصد خنا الشططات كل بوصحهم انت وطناتنا نبنا زعجي امونغنا امونغو ايثيوبيان كنا حنصن دلي سلام رقات اوشت زي مقام دعتوي ابز خباب بقفيح في الطرد اللغه هذا قاعدة الدهلة وهذا المجر حق عبد الملك البوتي هذا يبعد عن هذا 30 كيلو ليش ما يضربوا هذا القاعدة ويضحكوا لهم على خلق الله إذن تاي زبل زلو إسرائيل ساب إيرترا بيز اللوا مهنياتو قال لك هابتم إيرتراويان منابتين نحنا غازيانينا نحنا زر إسرائيلينا بلا بلا زبلو زلو هذا تايلو سيفنيرو توم أجازيان دو نحنا إسرائيلي نادو نابلكم حلولو كتبلو زغنكم كابتن كفتي هاي بلو دسي بالكم ده عقمنا كينات عديمكم لنا بمبال of course زي كاب إسرائيل نفس حد يستنى سيخ قبر زي الله كاب زوان زي فلاي حوتي بس يوز له درجات هدرا عقمي كاب زعد زي كاب تعدم توكيشم ناب إسرائيل يوم زهر مزلو ايرون دومز بحال ديفنس سيستم نزلهم حليفه يهرم له سلازي حوتي is a very powerful force of زوان زي كما عينت أسوار زلوا بزبانا نسعود عربيا مسائلات لنا بلا بلا زولوز نبر ناينا دادنا أتوم قد مخندي عمتات بقى بيلونيري سلازي حوتي حيل اللوا بتي إيران تبازل حيل عزيز برتعي نبي إيرترا كتكسو there is no any reason سخونا مخنياتي بلومن إيرترا مس إسرائيل سخونا يكون دبلوماسين ركبن كم زي بلا حوتي فلت everybody فلت أنت زلوم نير كده بتتكمل نير سلازي إيرترا ساكندو سكات كله هاي كلني كم by the way تي زيزر بعض السوشيال ميديا
ምናልባትም ተቃዋምቲ ኤርትራ ክድብደበሎም ድሌቱን ስለ ዘለዎም ኦፍ ኮርስ ናይ እስራኤል ባንዴራ ኺዶም ንሕና ኣብኡ ኢና ኣለና ዘለና ኢሎም እውን ክፍክሩ ክእሉ እዮም ኤርትራ ክድብደበሎም ዝደሊ ኣካል ናይ ሕብረተሰብና ከም ዘሎ ክትፈልጥ ኣለካ ኣስመራ ተደብዲባ ብኒኩለር ናይ ወያነ ምስ በለ ተሓጒሱ ዘጣቅዕን ዕልል ዝበለን ሰብ ከም ዝነበረ ንዝክረን ኢና ናይ ወያነ ነስመራ ክንሃርም ኢና ምስ በለ ዝተሓጎሱ ሰባት ከም ዘለዎ ትፈልጡ ኢኹምሽ ናይ ብሓቂ ከም ሓደ ዓብይ ፅቡቅ ነገር ገይሮም ኣብ ሚድያ ወፂኦም ዝተዛረብሉ ስለዚ ናይ ወያነ ሚሳኤል ክሃርማ ነስመራ ኣስመራ ሲቪል ህዝቢ እዩ ዘሎ ንዑ ክሃርም ስኽፍ ዘይብሎም ሰባት ሕውቲ መፅኡ ክሃርሞም ስኽፍ ክብሎም ኣይክእልን እዩ ንክትህረም እውን ክፅልዩ ይኽእሉ እዮም ስለዚ ሕዱር ፅሊ ናይ ህዝቢ ኤርትራ ዘለዎ ዲሞክራሲ ናብ ኤርትራ ከምፅእ ኢሉ ንመን ክቐሽሽ ከም ዝብል ኣይደኖ ግን ሕዱር ፅሊ ናይ ህዝቢ ኤርትራ ዘለዎ ናይ መንግስቲ ኤርትራ ይብለኩም ኢሎም ናይ ህዝቢ ኤርትራ ዘለዎ እዩ ዘሎ ህዝቢ ኤርትራ ኩሉ ዓይነት ሕማቅ ፀርፊ ናይ ኤርትራዊ ክፀርፍ ዝውዕል ተቃዋማ እየ ዝብል ግን ኣሎ ስለዚ እዚ ክፋል እዚ ኣብ ኤርትራ ኩሉ ሕማቅ ንክመፅእ ክፀር ከም ዝኽእል ብሓፈሻ ግን ኣብ ቲክቶክ ኮይኑ ዝተዘርበ ተግባር ክግበር ይኽእል እዩ ኢልካ ክዝረበሉ ዝኽእል ኣይኮነን ግን ክሳዕ ክንደይ እቲ ቲክቶክ ዝበሃል ሶሻል ሚድያ ናብ ሕማቅ حيلي ناب حماق كنتات كوست كم زغل يزرب 10 سنين وهم 10 أشهر هم يضحكوا عليهم هذا بيمول هذا الضربات اللي حصلت على ميناء الحديدة لأجل تلميع عبد الملك البوتي النبع عداوة طيب أنا عبد الملك البوتي لا يأخذ الحجار انتهي تزارب زلوتهم تفلتو ترجع ما بتاعت قدفلنا كابت ملكتنا تجن برجت اسرائيل ابو الله يلوم بزو زي بروباغندا سلاز جبر زنبره ناب ኤርትራ خزي هرمي بلالو بኤርትራ كمزي يلغن صبو غيرم يفلطو خنو I hope update the كينات يوسدن خون between the river and the people it sustains. In contrast, the Sahara Desert looms as a formidable barrier, historically shielding equal retaliation from Ethiopia and its allies. This could trigger a rapid escalation of tensions, with consequences that would ripple through the entire Nile basin. The ongoing unilateral actions by Ethiopia concerning the management of the Nile's water resources pose significant risks for future stability. Such actions amplify the potential it has roots in accusations of Egypt supplying arms to Tigray rebels in Ethiopia, a move perceived as an attempt to destabilize the Ethiopian government for strategic advantages over the Nile. So كابتن زبحال زنبري قبتي نزي كونتات زي سيريس لتريو كم زلان هلاوي بزي سو كالس أجمعات قاتي مالو بقطبا كاري شجرة قاتي مالو ناينيل تتوسيقوا كتتصوروا خمسة تقلن تمنجس دما نقولوا مفتوح زي قبر تخينو حلقة كوردوس لزخل قال يخون قال أقد أسسكم تكوسي دابز قداي ناينيل تقط خمسة لون بوجن يرتادما. This situation reflects the intricate geopolitical complexities that characterize the ongoing conflict. As the war rages, it gives rise to rampant genocides and ethnic cleansing carried out by various factions, painting. So again, زي تي أبتك زي ويانا زكبر زنبرة بتكونات ناي تقرأ زكبر زنبرة يوم جبتي أبتكونات تي إيداعي تيا كم زنبرة يوم زنقرز له حج دما بزلا عليه نتقرأ كتحجز كل نجار كتجبر كم تخد مسير ترا نير ترا كم هذا دفاع غير يكون تنكتجبر مسير ترا أنت اسمه ما كتجبريا مسير ترا أنت مردات كتجبريا أنا كم ناتي مرداتا نيتشوبيا سلام الرقاتن ويون إثيوبيا عجز الله تكونتات مني زيارة كمزمزاز دلي شعبيا يكونن شعبيا تقام يبلو جبت سجن نزه عجز الله إثيوبيا بزخونه يقول من قدي كمزمزاز كفتن كم زخونن نزد ما بكل من قد عبتزوبا زكالو نزبلا كله خبري حركة بدما إذا عبتقرأ زر زلو كونتاتيو من البات أبزي عجي أمونغو تجاربت عجز الله كونتات كنرينا قدم جنس كنزيا ناس معنا نسنا من سير تراون هذا لوتي هذا ملسي بزني جنب. 9.4 billion US dollars annual revenues earned in the 2022-23 fiscal year. A record 9.4 billion US dollars annual revenues earned in the 2022-23 fiscal year to a drop of 25% in revenues the following year. Egyptian President Abdel Fattah al-Sisi says the conflict in Gaza, which erupted last year in October, has now pushed the Suez Canal revenues down by 60%. The main reason for the drop in October So كم نريز لنا قبتي كم ربع بريزنت نايت هاجر عبد الفتاح السيسي كم زبلو وزلو كابز حلفه ريكوردنا 10 بليون أتاو غيرو زنبري سويس كانال أبزوانزي ب 25% قديلو no ب 25% قديلو اللي بلو كاب كندا يدنو Egypt loses 6 billion due to rising geopolitical tensions لازم شدشت بليون زاكل جنزب دما كثيرة كم زلا كابتي زلو نا جيوبوليتيكس كونتات مالتيو جبت زي تخسر زلا بغتا بسنك إسرائيل أب غزة
ኣብ ሊባኖን ትገብሮ ዘላ ኩነታት ምዃኑ ይፈልጡ እዮም ስለዚ እዚ ኩነታት እዚ ነዚ ክሳራ እዚ ብኸመይ ክሽፍኖ ትኽእል ኣሜሪካ እንታይ ክትሕግዛ ትኽእል ካልኦት ሃገራት ኤውሮፓ እንታይ ክሕግዝዋ ይኽእሉ ክሕግዙ ይፍትኑ ኣለዉ እዮም ምክንያቱ እስራኤል ትገብሮ ዘላ ካይዳ እዩ ንግብፂ እዚ ዋጋ እዚ ዘኽፍላ ዘሎ ስለዚ በሃል ዘሎ እሱ ጥራይ ግን ኣይኮነን ግብፂ እዚ ኩሉ ክትከስር ከላ ምስ ሑቲ እንታይ ዓይነት ዝምድና ክህልዎም ወይ እውን ብኸመይ ክርእይዎ ይኽእሉ ንሑቲ ከጠጠው ከብልዎ ዓቕሚ ኣለዎም እዮም ግብፂ ክዛረቡ ይክእሉን እዮም እዚ ኩነታት እዚ ስለምንታይ እቶም ዓበይቲ ሓያላት ኢና ዝበሃሉ በዓል ኣሜሪካ ዓዲ እንግሊዝ እውን እንተኾኑ ወላ ሓንቲ ለውጢ ከምፅኡ ስለ ዘይከኣሉ ግብፂ ሕዚ ኣብዚ ኢዳ ክትእትዩ ትደልን እያ ዘላ ግን እንታይ ትጥቀመላ ኣላ ግብፂ ነዛ ሃጓፍ እዚኣ ኩሉ ነገር ኣብ ቀርኒ ኣፍሪካ ትገብሮ ዘላ ምትትታው ልዑል ኣገዳስነት ከም ዘለዎ ንዓ ሌጂቲመሲ ይበሃል እዚ ኩሉ ትገብሮ ዘላ ምንቅስቃሳት ኣብ ቀርኒ ኣፍሪካ ናብ ምስ ኤርትራ ትገብሮ ዘላ ዝምድና ድዩ ናብ ሶማልያ ትመፅኦ ዘላ ድዩ ኩሉ ቅቡል ምዃኑ ስለምንታይ ኣብ ረብሓኣ ኣብ ናሽናል ሴኩሪቲ ናታት ኣብ ደገ ባሕሪ ብዙሕ ክሳራታት የምፅኣላ ስለ ዘሎ ዳትስ ዋይ ግብፂ ምስ ኤርትራ ዲል እንተገይራ ኩለን ሃገራት ከተባብዓ ዝኽእላ ምክንያቱ ግብፂ ታኡምኮ ምስ ኤርትራ ዲል ክትገብር ትኽእል ሃገር እያ እተን ካልኦት ሃገራት ኤርትራ ስለዘይተቐበሎም ወይ እውን ብቐሊሉ ምስ ኤርትራ ፅቡቅ ዲፕሎማሲ ክገብሩ ስለዘይክእሉ ምናልባት ግብፂ ጥልያን ፈቲኑ ነይሩ ግን ጥልያን ናብ ቁጠባ እምበር ናብ ዲፈንስ ዘተኮራ ኣይነበረን ድሮ ጀሚሩ ናበይ በፂሑ ለዊዶን ነው በቲ ኮይኑ በቲ ግብፂ ንነፍሶም ክብሉ መዓት ክሳራታት የጋጥሞም ስለ ዘሎ ምስ ኤርትራ ክገብርዎ ዝኽእሉ ዲል ብትሕቲ መጋረጃ ብዙሓት ይዛረብሉ ኣለዉ እዮም ሓደ ዲል ምስ ኤርትራ ክገብሩ ከም ዝኽእሉ ዝዝረብ ኣሎ ሓቅነቱ ኣብ ምንታይ ዝተመርኮሰ ክንሪኦ ንኽእል ሓደ ንቐፅል ካልኣይ ባእታ ክንሪኢና has now pushed the Suez Canal revenues down by 60%. The main reason for the drop is the retaliation attacks carried out by the Houthis in Yemen on shipping vessels, which they say is to show solidarity with Palestinians under Israeli attacks in the Gaza Strip. As Israel escalates the war to include Hezbollah and Lebanon, Egypt fears more losses. We hope this doesn't turn into a comprehensive full war because no country, not even Israel, can afford that. These geopolitical disruptions appear to be staying longer. እዚአን ሃገራት እዚኣተን ግብፂ እስራኤል ንባዕላ ቁጠባ ናታ ብጣዕሚ ተሃስዩ ዘሎ በቲ ቀይ ባሕሪ ዘጋጥም ዘሎ እንተኾነ ቢልዮናት ካብ ኣሜሪካ ይመፃ ስለ ዘሎ ቁጠባ ናቶም ብዙሕ ኣይግደስሉን እዮም ዘለዉ ብዓይኒ ሓቂ ቁጠባ ናይ እስራኤል ብጣዕሚ ተሃስዩ ከም ዘሎ እዩ ዝንገር ብኩሉ መንገዲ ቁጠባ ናይ እስራኤል ረማዕ እናበለ ይኸይድ ከም ዘሎ ምክንያቱ ኣብ ዲቕ ዝበለ ኩናት እያ ዘላ ቱሪዝም ናታ ክሰርሕ ይክእልኒ እዩ ወታደራት ኮይኖም ኣብ ውትድርና ከይዶም ዘሎ መንስያት ሰራተኛታት ናይ ካምፓኒታት ዝነበሩ እዮም ካብ ህንዲ ሰራተኛታት ከተምፅእ ትፍትን ኣላ ሓድሽ ዲል ክገብሩ ይፍትኑ ኣለዉ ብሓፈሻ ግን ንግዲ ዘበለ ብምሉ ኮሊሉ ይመፅእ ስለ ዘሎ ብጣዕሚ ነቲ ቁጠባ ናይቲ ሃገር ኣብ ፅልዋ ገይሩሉ ኣሎ ማለት እዩ እዚ ከምዚ ኢሉ እናሃቐፀሎ ከሎ ድማ ንሳ እስራኤል ዝኾነ ይኹን ለውጢ ክትገብር መደብ ከምዘይብላ ነተንያሁ ዝመርሖ ዘሎ ፖለቲካዊ መርሕነት ክቕፅል ምዃኑን ምስ ኢራን ክዋጋእ ነቶም ካልኦት ድማ ንኩሎም ከጥፍእ ቆሪፁ ተንስኡ ከም ዘሎ ኢና ንርኢ ዘለና ናይዚ ውፅኢት ድማ ኣሜሪካ ሽፋን ክትገብር ክትክእል ኣለዋ ሽፋን ድማ ነቶም ካልኦት ሃገራት ብሰንኪ እዛ ኣካይዳ እዚ ሓደጋ ዝወርጥቀን ዘሎ ዝተፈላለየ ዓይነት ዲፕሎማስያዊ ድዩ ቁጠባዊ ድዩ ወታደራዊ ደገፍ ክትገብረለን ወይ እውን ሽፋን ክትገብረለን ትፍትን ኣላ which will deepen our losses. Middle East markets have been suffering the economic impacts of the Russian-Ukrainian war followed by Gaza and now Lebanon. The Suez Canal is one of the main sources of foreign currency for Egypt. This sharp drop in revenues comes at a time when Egypt is facing a shortage of foreign currency, which has affected the North African nation's economy. We not only have a foreign currency crisis, but there are debt payments bound to... እዚ ስዊስ ካናል ሓደ ካብቲ ቀንዲ ወይ ኣገዳሲ ምንጭ ናይ ወፃኢ ሸርፊ ነይሩ እሱ ጥራይ ግን ኣይኮነን ማለት በቲ መራኸብ ብብዝሒ ክሓልፋ ከለዋ ብዙሕ ኣታዊታት ደይርዎም እዩ ካብ ወፃኢ ኸ ቱሪዝም ግብፂ ብዙሕ ቱሪዝም እዩ ዘለዋ ኣብ ጎኒ እስራኤል ወይ ከዓ ኣብ ኣፍንጫ እስራኤል ኮፍ ኢላ ዘላ ግብፂ መብዛሕትኡ እቲ ናይ ቱሪዝም ቦታታት ናታ ድማ ኣብቲ ገማግም ባሕሪ ስለ ዝኾነ ከመይ ገይሩ ሰብ ተረጋጊዩ ኣብቲ ገማግም ናይ እስራኤል ኮፍ ክብል ሰብኣይ መፅኡ ድዩ ቱሪዝም ነብሱ ከድሕን ናብ ግብፂ ትራቨል ክገብር ኣይደልን እዩ እዚ ንባዕሉ ድማ ተወሳኺ ክሳራ የጋጢሙላ ዘሎ ስለዚ ግብፂ ብብዙሕ ነገር በዚ ኩናት ናይ እስራኤል ኣብ ጋዛ ትገብሮ ዘላ ዓብ ክሳራ ብዙሕ ክሳራ ከጋጥማ ዝኻለት እዩ ደስ ዋይ ኣሜሪካ ሞር ንዕኡ ንምሽፋን ብዙሕ ሓገዛት ብቁጠባ ብመንገዲ IMF ብመንገዲ ወርልድ ባንክ ብዙሕ ሓገዝ ዝግበረላ ዘሎ ካልኦት ሃገራት እውን ከም በዓል ግብፂ ከም በዓል ቻይና ዝኣመሰላ እውን እንትኾና ቢልዮንስ ኢንቨስት ይገብሩን ይሕግዙን ከም ዘለውኒ ግብፂ ማለት እዩ ግብፂ ኣዝያ ኣገዳሲት ሃገር ከም ምዃና መጠን በዚ ሕጂ ዘሎ ጂኦፖለቲካ ድማ ዝያዳ ተፀልያ ስለ ዘላ ነቲ ክትገብሮ ትኽእል ስጉምትታት መብዛሕትኦም ሃገራት ክርድኡላን ክድግፍዋን ከም ዝኽእሉ እዩ ዝፍለጥ ኣብዚ ድማ እቲ ጂኦፖለቲካ ናብ ቀረን ኣፍሪካ ክመፅእ ከሎ ናይ ግብፂ ሓይሊ ወይ እውን ናይ ግብፂ ዘረባ ዝለዓለ ተሰማዕነትን ደገፍን ዝረክብ እዚ
حدا كفال نايتي كويشن The general debate. If Ethiopia were to reflect on its own conduct and behavior in the region, Ethiopia would recognize that it's the party that is the principal source of threats to peace, security, and stability in the region. It was Ethiopia that concluded a memorandum of understanding that infringed on the sovereignty and territorial integrity of a sisterly neighboring African state, Somalia. ስለዚህ ኣብ ዝተፈላለዩ መድረኻት ግብፂ ንኢትዮጵያ ብጣዕሚያ ኣታክ ትገብራ ዘላ ወይ እውን ብትክክል ትሓርማ ዘላ እዚ ድማ እንታይ ዝድለ ኣብ መንጎ ክልቲአን ዘሎ ዲፕሎማስያዊ ይኹን ኣብ ኩሉ መድረክ ክራኸባ ከለዋ ንሓድሕደን ምጥቃዕ ብፍላይ ግብፂ ድማ ኣብዚ እዋን እዚ ኤቪደንስ ጭብጢ ኣለዋ ነትን ኢትዮጵያ ትሓርማ ዘላ ብኩሉ ኣብ ክውንነት ዝተመርኮሰ ንኢንተርናሽናል ለው ኣብ ጎና ጌርያ ድማ ንኢትዮጵያ ትሓርማ ዘላ ግብፂ ዓለም ለኻዊ ሕጊ ጥሒሳ ንኢትዮጵያ ዘበለቶ ነገር የብላ ኢትዮጵያ ግን ኣይኮነን ንዓና ጥራይ ዓለም ለኻዊ ሕጊ ጥሒሳ ማይ ዝግባአና ብኡ ክነብር ንኽእል ትኽክለና ዘላ ንጎረቤታ ሶማልያ እውን ልኡላውነታን ግዛታዊ ሓድነታን ሰጊራ ምስ ሓንቲ ክፋል ናይ ሶማልያ ዝኾነት ዲል ክትገብር ወሲና ዘላ ኢትዮጵያ ግብፂ ይኮነትን ስለዚ ኢንተርናሽናል ለው ኣቓልቦ ዘይገብርን ኢንተርናሽናል ለው ዝጥሕስን ንሶም እዮም ኣብ ልዕሊያውን ክውስኹላ ኽእሉ ኣብ ልኡላዊት መሬት ኤርትራ እውን ኣፍ ደገ ባሕሪ ይግባአና ኢሉ ዝዛረብ እውን ኣብ ኢትዮጵያ ዘሎ መርሕነት እዩ ስለዚ እቲ ዓንዳር ኣካይዳናቱ ግብፂ ፅቡቅ ጌርያ ዲፕሎማቲካሊ ትምልሰሉ ዘላ እዚ ጉዳይ እዚ ድማ ኣገይነ ነገን ብፅቡቅ ጌርና ክንርድኦ ክንክእል ኣለና ካደ እውን ንእሽተይ መንስማዮ ኢትዮጵያውያን ድማ ነዚ ናብ ካልእ ማእዝን ክወስድዎ ይፍትንሎ ክንሪኦም ኢና It's Ethiopia that has repeatedly violated cardinal rules of international law and undermines the principle of sanctity of international borders, which is established in African laws and practice. It's also Ethiopia that's under the illusion that it was established control over the Nile River and it will deprive the two downstream riparian states, Egypt and Sudan, of their established historical rights to the Nile waters. Ethiopia ought to relinquish its aspiration of regional hegemony. Ethiopia ought Yes, regional hegemon ዝኾነ ኢትዮጵያ ምዃኑ እዮም ዝጥቀምሉ ዘብሉላ ዘለው ግብፂ ነዚ ነጥዚ ብጣዕሚ እዮም ዝጥቀምሉ ዘለው ስለምንታይ ነቲ ናቶም ኣርጊመንት ነቲ ማይ ክንጥቀመሉ መሰል ኣለና ዝብልዎ ነቲ መሰልቲ ናይ ማይ ጥራይ ኢትዮጵያ ኣብ ናይ ማይ ጥራይ ተኮይኑ ኢትዮጵያ ኣነ ኣብ ካልእ ኩሉ ምስ ጎረባብተይ ሰላምን ፍቅርን ዘለኒ እዚ ማይ ከዓ ንነፍሰይ ክጥቀመሉ እየ እናበለት ፅቡቅ ዝኾነ ሽፋን ትረክብ ነይራ ሎሚ ግን ሓጓፍ ናይ ዲፕሎማሲ ከፊት ኣላ ሓደ ኣብ ምስ ሶማልያ ኣብ ሶማሊላንድ ትገብሮ ዘላ ስጉምቲ ልኡላውነት ናይ ካልእ ሃገር ክደፍር ትፍትን ዘላ ሃገር እያ ስለዚ ዝበሃል ኢንተርናሽናል ለው ምጥሓስ መጀመርያ ኣይኮነን ንግብፂ እውን ኢንተርናሽናል ለው ዝበሃል ንዑ ጥሒሳ ንምንባራ ኣብ ምልክት ሕቶ ክትእትወላ እያ ትፍትን ዘላ ክበሃል ከሎ ብወገን ኤርትራ እውን እቲ 10 ግዜ ዝዛረብዎ ተመሳሳሊ ከም ከይዝዳ የምፅዎን እምበር እዞም ግብፂ እውን ኣብ ገለ ክጠቕስዎ ዝግባእ ኢንተርናሽናል ለው ጥሒሳ ትኸይ ዝነበረ ኢትዮጵያ ነቲ ውዕል ነቲ ብይን ናይ ሄግ ኮሚሽን ዶብ ናይ ክልቲአን ሃገራት ዝሃቦ እግባይ ዘይበሃሎ ብይን ጥሒሳ ትኸይ ዝነበረት ሃገር እያ for some reason America it's ስለ ዝነበራ እሱ ክጥቀስ ኣይድለን እዩ በቲ ኮይኑ በቲ ግን ግብፂ ኣብ ኩሉ መንገዲ ንኣብን ነቲ ስርዓትናቱን ፅቡቅ ጌራ ተታሒዛቶላ ይርድኦም ካሎ ኢትዮጵያውያን ፅቡቅ ጌሮም ግብፂ ብኸመይ መንገዲ ክትመፅኦም ከም ትኽእል ተወሳኺ ኣምዕዋ ሪሕሊ መፀካት በዚ ሕጂ ንሪኦ ዘለና ኣብ ኣፍሪቃ ብፍላይ ናይተን መንግስታት መተካእታ ኢኻ ተምፅእ ወይ ማዕረ ማዕረተን መንግስታት መተካእታ ዝኾኑ ኣወዳድባታት ክህልዎ ካልዎ ዝቐዲምና ንጠቕሶ ዝነበርና ናይ ፅልዋ ከባቢታት ወይ ክሊ ዝበሃል እንተ ደኣ መጋበርያ ዝኾኑ ስርዓታት መጋበርያ ዝኾኑ ስልጣናት ኣልዮም ኮይኖም ብጉሁድ ማለት እዩ ብታሕቲ ታሕቲ ከዓ ትካላት ናይ መንግስቲ ናይ ስለያ ናይ ፀጥታ ናይ ፖሊስ ናይ ሓደ ዝበሃሉ ትካላት ንሳቶም መጋበርያ ኮኑ እዚኦም ጥራይ ስለ ዘይኣኽሉ ማዕረ ማዕሪኦም ብጉልባብ ሲቪል ሶሳይቲ ትርጉሙ ቀይሩ ማለት እዩ ናብታ ሃገር ዘሎ ማሕበራዊ ባህላዊ ቁጠባዊ ፀጥታዊ ኩነታት ክትዝውር ክትክእል ምእንቲ ኣብ ደሊኻ እዋን ትውልዓ ከም ተቃውሞ ኣብ ዘየድለካ ግዜ ተጥፍኦ ነንበይኑ ተልእኾታት እናሃብካ ተስርዖ ስለ ዝኸውን ሎሚ ሓደ ብሓደ ኣብ ዝኾነት ከባቢ ናይ ኣፍሪቃ ወላ ወፃኢ ካብ ኣፍሪቃ እውን እዚ ብሽም ሲቪል ሶሳይቲ ተባሂሉ ዝንቀሳቐስ ሓይልታት መን ምውሎም ኣብኡ ዝሰርሑ ሰራሕተኛታት ኣብያተ ፅሕፈት ከፊቶም መኻይን ሒዞም ኮምፒተራት ገይሮም ካልእ ዝንቀሳቐሱ መን ይኸፍሎም ብስመን ይኽፈሎም ንመን እዩ ዝወሃብቲ ሓገዝ ንምንታይ ዕላማታት እዩ ዝኸይድ እንታይ ዓይነትን ዓብዮም ዝፈጥሩ ኣብ ውሽጢ ሕብረተሰብ ንሕልና ብናና ምርጫ ዘይኮነስ ብምርጫ ናይቶም ነዞም ሲቪል ሶሳይቲ እናበሉ መጋበርያ ክኾንዎም ምእንቲ ኣብ ገለገሊ የስርብሎም ሰባት ወላ ጥዑይ ሲቪል ሶሳይቲ እናሃለዎም ከሎ ሓደ ኣጀንት ትብሎ ወይ ናታቶም ኣሴት ትብሎም የእትውሉ ኣብ መንጎ ኮይኑ ነቲ ንጥፈታት ዝከታተል ሓበሬታ ዘመሓላልፍ ብተፈላለየ መንገዲ ሕጂ ካቲ ናይ ሓበሬታ መተሓላለፊ መንገዲ እዚ
መራኸቢታት ቴክኖሎጂ ኣዝዩ ማዕቢሉ ስለ ዝኾነ ከምኡ ጌርካ ተር ኣብ ውሽጢ 10 ዓመታት ሓደ ብሓደ ነንበይኖም ተመክሮታት ተርኢናዮም እቲ ጉሩህ ተበግሶ ቀደም ብሽም ሃይማኖታዊ ትካላት ንፅጉማት ከባቢታት ክሕግዙ ተፈላለየ ረድኤት ክገብሩ ዝብገሱ ነይሮም ብልቢ ምቕንዕና እዚአን ትካላት እዚኣተን ዓይነን ከውድቃሎም ካብ ዝጅምራ ግዜ ግን ብኸፊል ወይ ብሙሉእ መጋበርያናታተን ተልእኾታት እናኾኑ እዮም መፅዮም ይኹን ከምኡ ፀገም የለን ንሕና ዘሰክፍ ነገር የለና ምክንያቱ ኣእዛና ጥዑዩ ኣዒንታትና እውን ፅቡቅ ይድርኢ እቲ ዘረባ እዚ ካብ ምንታይ ተበጊሰ ዘምፃልኩም ዘለኹ ተለፋ ምዃኑ ዘርእየካ እንታይ እዩ ኣብ ከተማ ኣክሱም እኮ ግልፂ ከም ዝረአናዮ 2013 ህዝቢ ትግራይ ጀኖሳይዳዊ ኩናት ኣብ ርእሱ ተቐጪጡ ትግራይ ብፀላእቲ ብኩሉ ኩርናዓት ተወሪራ ተዋሒጣ ደቂ ኣብ ፅርግያ ትርሸኑ እንተለዉ ሃፍቲ ንብረትን ትውረር እንተሎ ኣብ መፃብ እንተለና ነዚ ዓዲ እዚኣ ተጠቒሞም ባንዳታት ምስ ብልፅግና ዓሪኾም ከተማ ኣክሱምን ዞባ ማእኸልን ዘመሓድሩ ነበሩ ባንዳታትን ብልፅግናን ኮ ምስቶም ተፈንገጦ ከተማና ዘሎ ጉጅለ ኮ ዕርክነ ፈጢሮም መደብ ሒዞም ይንቀሳቐሱ ኣለዉ ስለዚ ሓደ ኣብነት ነየስተላልፋ This bridge connects the Sidi Bahri in Sudan's capital Khartoum. It's among the army's latest gains, along with these parts of the city retaken after months under the control of the Rapid Support Forces. The army took over after a series of offensives against the paramilitary group, which it has been fighting for 17 months. Signs that battles took place here can be seen. Sudan, ሰራዊት ናይ ሱዳን ጀነራል አብዱል ብርሃን ዝምራሕ ኣብ ካርቱም ኣገዳሲ ቦታታት ይቋፀር ከም ዘሎ እዩ ዝንገር ዘሎ in the streets and on the walls of buildings. The Sudanese army was able to regain control of this part of Khartoum North, but most of the residents fled long before the army offensive, and that's because of lack of basic services. Water supply to the city has been cut off since the start of the conflict, and the few remaining residents here tell us that they can go for months without electricity. At least 11 million people have been forced from their homes. ሱዳን ብፍላይ ድማ ተን ዓበይቲ ከተማታት ከም በዓል ካርቱም ዝኣመሰላ ብዙሕ ዕንወት ከም ዝወረደንን እቲ ኩናት ድማ ኣብ ማእከል ካርቱም ነቲ ባሕሪ ዝበሃል ክፋል ናቱ ተቆፃፂሩ ከም ዘሎ ሰራዊት ናይ ሱዳን እዚ ድማ ነቲ ብዙሕ ህዝቢ ናይ ሱዳን ተስፋ ሂብዎ ከም ዘሎን ትፅፉ መጻኢ ክህልዎ ከም ዝኽእልን እዩ ዝንገር ዘሎ ብሓፈሻ ከቢድ ዓቐበት እንዲ ዝፅበዮም ዘሎ እቲ ኩናት ናይ ሱዳን ሓደ ይስዕር ከምዚ ቁሩብ ከቢድ እዩ ንኽትርድኦ ብሓፈሻ ግን ተስፋ ዝህብ ኩነታት ተፈጢሩ ከም ዘሎ ምግንዛብ የድሊ And the few who remain say they had no choice but to do so. Asma and her family couldn't leave because her father is sick. We tolerated the lack of water and electricity to stay because we didn't want to lose our home and property. There were difficulties getting my father his medication because there were no functioning hospitals. Even if we managed to get medicine, it's expired. The army has also gained ground in the heart of Khartoum. Fighter jets attacked Rapid Support Forces positions while ground troops battled on the streets. ብሓፈሻ ሰራዊት ናይ ሱዳን ካብ ዝተፈላለዩ ሃገራት ሓገዝ ረኺቡ ካብ ኢራን ከም ዝረኸበ ካብ ሩስያ ከም ዝረኸበ ካብ ኣልጀርያ እውን ከም ዝረኸበ ዝንገር ዘሎ ስለዚ ሓገዛት ረኺቡ ዘለዎ ኣፅዋር ኣኻኺቡ ሓይሉ ኣኻኺቡ ነቲ RSF ዝበሃል ዘሎ መብዛሕትኡ ግዜ ብገለ ክፋል ብኢትዮጵያ ካልእ ድማ ብኢማራት ዝሕገዝ ዝበሃል ከምኡውን ካብ ሊብያ ዘሎ ክፋል ናይ ተሽሙ እውን ዝሕገዝ ዝብልዎ ንሱ ንበዓሉ እውን ናይ ወርቂ መደበር ሒዙ ስለ ዘሎ ነፍሱ እውን ፋንድ ክገብር ዝኽእል ዝበሃል ናይ ሕሜት ሓይሊ ይሰዓር ከም ዘሎን ካብቲ ቦታታት ኢለ ከም ዘሎን ሱዳን ድማ ምናልባት እምበር ብትኽክል እኳ ክትዛረበሉ ትኽእል ኣይኮነን ምናልባት ደጊማ ከም ሃገር ክትቀውም ዕድል ክትረክብ ትኸውን ዳርጋ ሱዳን ኮይናቶ ዘላ ካላርስቲ እዩ ምናልባት ንመዘኻኸሪ ክኾነና እስከ ናብቲ ካላርስቲ ከይሃለፍኩ እዚያ ኩሉ ግዜ ድሕሪት ምልስ ምባል እውን ፅቡቅ ራት ወታደራዊ አቅም ምን ይመስላል የምትለው ነገር በዳታ አድርጎ ያስቀምጥልሃል ምርጥ አድርጎ ያስቀምጣል ምንድነው ፋክት ናት መረጃ ናት ምንድናት በቀጠናው ከላይ ከቱርክ ጀምሮ እስከ ሶማሊያ ድረስ ያለው ወታደራዊ አቅም ምን ይመስላል ወታደራዊ አቅማቸው እነዚህ ሀገራት ወታደራዊ አቅማቸው ምን ይመስላል ከዛስ በዚህ አሁን በቀጠናው እየተደረገ ያለው ውድድርስ እንዴት ተጽዕኖ ያሳርፋል በዚህ ውስጥ ኢትዮጵያ እንዴት ነው አሸናፊ ነው ልትወጣ የምትችለው አንድ አሪፍ እዚ ሓበሬታ እዚ ድማ ከም ዓብይ ፕሮፓጋንዳ ክሰርሑሉ ጀሚሮም ኣለዉ ኢትዮጵያ ፍርቂ ሚልዮን ሰራዊት ኣለዋ ዝብል ኣሎ ኣቡ ካልኦት ንበዓል ሶማልያ ንበዓል ጅቡቲ ናራዩ ኤርትራ እኳ ዝኣክል ሰራዊት ከም ዘለዋ እዩ ዝገልፅ ኣብኡ እውን ብኩሉ መዳይ ማለት እዩ ሕጂ እንታይ ክብል ይስምዕዎ እዚ
እቲ ዘረባ ናበይ ከጥቀምሉ እዚ ንህዝቦም ሞቢላይዝ ንምግባር ሞራል ናይቲ ህዝቢ ሓፍ ንምባል ክጥቀምሉ ዝኽእሉ እዩ ስለዚ ክትፈልጦ ክትከላ አገኘ ለመጀመሪያ ጊዜ የኢትዮጵያ ጦር ሰራዊት ግማሽ ሚሊዮን መሆኑ ዳታ ነው ያሳየኝ። አይናገሩ ስንት ነበር የሚሉን 140 ሺህ ይሉናል። አብቼ ግን ነግሮናል። ግማሽ ሚሊዮን ይበልጥ እንደሚበልጥ እኮ የሆነ መድረክ ላይ ነግሮናል። በቀጠናው ከቱርክ እስከ ሶማሊያ ከኳታር እስከ ሱዳን ብለህ ያዘው። በዚህ ኤሪያ ላይ በዚህ ቀጠና ላይ ከፍተኛ ጦር ሰራዊት ያላት ሀገር ማናት? አንደኛ ኢትዮጵያ ናት። ኢንተርናሽናል ምንድነው እሱ ኢንተለጀንስ ስተዲስ ምናምን ነገር ነው እስቲሜት ያደረገው ኢትዮጵያን ጦር። ወያኔ መጥቶ ሲመታን ምን አተረፍን? ከባዶ ተነስተን 500 ሺህ ጦር ገነባን። ኤቭሪ አክሽን ሃቭ እንታይ ዝብል ዘሎ እዚ ሕጂ ኣይ ከም ሓደ ዓብይ ወያኔ ሓሪሙ ሰራዊትና ምስ በታተኖ ድሕሪኡ 500 ሽሕ ወይ እውን ፍርቂ ሚልዮን ሰራዊት ክንገብር ክኢልና ኢሉ ክፍክር ይምፅይዎ ኣብ ውሽጢ ዓመት ዝገበርካዮ ሰራዊት ዘድምዕ እንተዝኸውን ደኣ እዚ ፋኖ ዘጋጥሞ ዘሎ ካበይ ዝመፅእ ኢሉ ቁርብቲ ላይ ንእሽተይ ጠውዩ ዝሓትት የለን ባይ ዘ ወይ ሕጂ እውን ሓደ 50,000 ሰራዊት ይበል 40,000 ሰራዊት ናብ ፋኖ ገጾም ሰዲዶም ከም ዘለዎ እዩ ዝንገር ዘሎ ቅድሚኡ መዓት ፈኸራ ገይሮም መዓት መኻይን ካብ ኦሮሞን ገለን ተበጊሶም ከይዶም እዞም ሰራዊት ድማ ኣብ ዝፈቐዱ ክማረኹን ክሃድሙን ይቕተሉን እዮም ተራዮም እጂ ድማ ከም ሓድሽ ሞቢላይዜሽን ኢሉ ድማ መዓት ሰራዊት ሰዲድ ኣሎ ቁፅሪ ሰራዊት ተዝኸውን ዳመ ኢትዮጵያ ኩሉ ግዜ ብዙሕ ሰራዊት ምስ ሃለዋ እንድያ ውፅኢት ደ የምፅእቲ ሰራዊት ይትሕቶ እምበር ባይ ዘ ወይ ንኣምሓራ ሕጂ ንፋኖ ሰራዊት ሰዲዶም ክስዕርዎ ደኾኑ ገለገለ ኢሉ ዝሓስብ ሰብ ኣሎ ኖ ክሓስብዎ ይክእሉን እዮም ሲምፕል ክስዕርዎ ይክእሉን እዮም ስለምንታይ ቃላይ ኣብ ፕሪቶርያ ካብ ዘቐመጦም ነጥብታት ሓንቲ እዚኣ እንድያ ስምምዕ ፕሪቶርያ ብምሉእ ክፍፀም ምግባር እዩ ስምምዕ ፕሪቶርያ ብዙሕ ሒዙ ካብቶም ዝሓዞ ካልእ ተሓታትነት ምርግጋፅ እዩ እዚ እውን ነቲ ግዝያዊ ምምሕዳር ዝተዋህቦ ተልእኾ እዩ ተሓታትነት ጀኖሳይድ ዝፈፀሙ ኣካላት ተሓታትነቶም ክረጋገፅ ኣለዎ ጀኖሳይድ ዝፈፀሙ ኣካላት ተሓታትነቶም ከመይ ይረጋገፅ ፈፂምካ ኢልካ ስኢልካ ሕልፍ ክብል ከሎ ካብ ሶሻል ሚድያ ዝረኣኽዋያ ፕሬዚደንት ኣፈወርቂ ፕሬዚደንት ፓሮዲ ማለት ናይ ፕሬዚደንት ኢሳያስ እሱ ዘይኮነ ግን ናቱ ሽም ወሲዱ ዝሰርሕ ማለት እዩ ብዛዕባ ዲጋ ናይ ገርሰት ስኢሉ ዘውፅኦ ይርኢ ነይረሲ ኣነ ሰርቪስ ኣብ ዲጋ ናይ ገርሰት ክስራሕ ከሎ ስለ ዝነበርኩ ናይ ብሓቂ ደስ ኢሉ ነቲ ኣብ ጥቁ ዘሎ ምዕባለ ረይዎ ዲጋ ክስራሕ ከሎ ቀዳማይ ነገር ዲጋ ገርሰት ኣዝዩ ዓብ ዲጋ እዩ ነይሩ እዩ ክሳብ ሕጂ እውን ኣሎ ዓቕምናቱ ክሳብ 350 ሚልዮን ኪቢክ ሜትር ማይ ክሕዝ ከም ዝኽእልን 97% ናቱ ድማ መሊኡ ከም ዘሎን ኣብቲ ትሕቲኡ ድማ ብዙሕ ንኢሪጌሽን ክሳብ ተሰነይ ክሳብ 4 ኪሎ ሜትር ዝኸውን ከተልመዓሉ ትኽእል መሬት ከም ዘሎ እዩ ስለዚ እቲ ትሕቲኡ ዘሎ እንታይ ገይሮም ልሎ ኣይፈልጥን እየ ግን እቲ ልምዓት ኣብ ዙርዩ ዝኸውን ዘሎ ኣብቲ ከባቢ እዚ ኩሉ ዲጋታት ተሰሪሑ ዘሎ ኤርትራ ቀጠልያ ንክትከውን ዓብይ ተራ የበርክት ከም ዘሎ ክርዳእና ክኽእል ኣለዎ ወላ እውን እቲ ዝድለ ካልእ ልምዓት ሕርሻ ገለመለ ይግበር ኣሎ ጎኑ ግን ተወሳኺ በነፊት ናቱ እቲ ከባቢቲ ካብቲ ዴዘርቲፊኬሽን ወይ እውን እናነቐፀ ዝኸይድ ዝነበረት መሬት እናጠለለ ንክኸይድ ዓብይ ኣስተዋፅኦ ይገብር ከም ዘሎ እቲ ዲጋታት ማዕረ ክንደይ ወፃኢታት ተገይሩሉ ክንደይ ድኻም ተገይሩሉ ክንደይ ፃዕርን ክንደይ ረሃፅን ክንደይ ደምን ፈሲስዎ ግን እቲ ውፅኢት ናቱ ከምዚ ኢሉ ልሙዕ መሬት ክትርኢ ከለካ ደስ ይብለካ ገርሰት ስለ ዝተፃሕፈት ድማ ደስ ኢሉኒ ኣነ ውሕድ ግዜ ኣብኡ ሰርቪሳዊ ተመዲበ ነይረ እቲ ቦታ ድማ ብቐረባ ስለ ዝርዮ ዝነበርኩ ከምዚ ኢሉ ክሪኦ ከለኹ ደስ ኢሉኒ ማለት እዩ ለንቀነ ኣቲንከ ቅድሚ ትማሊ ይመስለኒ እንታይ ኢለ ፖስት ገይረ ኤርትራ ናይ ሰላም ሓይሊ እዩ ናይ ኤርትራ ዲፕሎማሲ መንግስቲ ኤርትራ ናይ ሰላም ሓይሊ እዩ ምስ ሱዳን እንተኾነ ንሱዳን መቃቂሉ ገለ ኣጀንዳ ከሳልእ ዝደሊ ይኮነ ናብ ሱዳን ምስ ግብፂ እንተኾነ ንግብፂ ገለ ነገር ሂቡ ገለ ሸይጡ ንካልእ ነገር ክመቀል ዝደሊ ይኮነን ንሶማል ገለ ሂቡ ገለ ክወስድ ከም ካልኦት ዝደሊ ይኮነን ምስ ጅቡቲ ሰላም ተገይሩ እውን ሰላም ስለ ዝደሊ ምስ ጎረባብቱ ዳ እምበር ንገለ ሂቡ ንገለ ክወስድ ነቲ ክምንጥል ነቲ ክመልስ ስለ ዝደሊ ይኮነን ስለዚ ናይ ኤርትራ ናይ ብሓቂ ናይ ሰላም ዲፕሎማሲ ናይ ሰላም ሓይሊ ናይ ሰላም ፅልዋ ኣብ ዞባ ቀርኒ ኣፍሪካ ብምባል ምፅሓፍኩ ክንደይ ከምኡለው እቶም ኢትዮጵያውያን ኤርትራውያን ስለምንታይ ፖስት ትገብሩ ስለ ዝብሉ
معاتيهم تبلسوا جن زين مالتها بسوشيال ميديا نوح يرسل زلوا بخمسات كنبل مالتها يكون جن بحفشة أبيكس اللي يقوم نتي حبريتات بوشا مقبار زعبا إيرترا نتي international audience استفل عليه كابزناتي فيديوهات كوكوريس أو ناو بوستي جبري نتي نايرترا شم نايرترا سراويت نايرترا مريت لولاونت نايرترا منجست زخدو منجدي نفقالوت متتي تاوك جبر كم زي دلن كابرب حنا هزبون هاجرون وصاي كالك جبر كم زي دلن لزابيك شغون كمون أبدرار فور أفريقيا بإنجليش فيديوهات كنقرب نفتنا لنا بحفشة انتهيك بلوكم زدلي إيرترا بزك على هاجرا أبتك بابيا بكل يحوز ولا أبتايت لاتين وسريهم الله إيرترا بحويات خبيبة زلا يمن إسرائيل الأمريكان قال ملني أبو زهر مزلو سوم دمان مني ويهرم له سودان عبرت عزغنا كوينات يا زلا إثيوبيا زان رياض لنا ناي فانو بتي ناي تግራይ بتي ناي تبتي ناي تبتي حجر مع الصوماليا قبل ليد مع مسجبسي يتفانون له سلازي أب قربيتنا إتاونكو حوس سلام زلوا ويون وشت أو سلام ملو سلام زلوا إيرترا جبتو كتب لتغلم جبتو سلام يبلون كبلك ما يكن لكن جبتي is very small ناي حدا كتما هزبيو إيرترا كن عبا هاجريو نوح بدوتا سجر هاجريو نوح تاريخ زلوا هاجريو سلازي إيرترا أبزوانزي سلاما كمي جيركا توحس حدنا نايتز بكمي جيركا كاب ولدنا ولدو كم سجر تجبر كمي جيركا أبت منجسي بزجم تاكو جبرز فتن زلوز عاري نايلم عاتي خل ناي أبيت كمي جيرو تمنسي ناويك أنا كبوليتيكان كفلليين كبأسن أجرجر وزيو كمي جيرو نابتي لم عات منجسي جبرز الله نمتكل عزيز هبون شمو نمعبل عزيز ريوز الله تنا ناتو channel وريداز نبرتيا يري والله كم يجرون كم سرعة amazing next time when I go I will do the same مساتهم كفي لنا ذكريات this is بلا نزنا constructions راه بعبيون كم يجرون يسرعوا هو this is لك زي ما تكلج لكن نزغ جبر زخالة أنا هو بابناتي جزيد معنا ون نزق كنتات زي بقربة قريبا نخريوت ودب كميل كم سرح كندي من سينا يرترا من سينا لنا بتهجر كم زي جبرني من دا يتسرحوا زلزي كافن دز مزو هنداوين سرحوا له إيرتراوين سرحوا زلو إيرترا دما أبز مسؤول زلوا حدة عمتات أنا تايز زلوا سلسلة 4 عمت حبة حدش ولده نخول نجار كتكوي معناته إيرترا كما أفريقيا هاجر قلتي في ولده زي تخاخا ولده قلتي في زي تخاخا سلزي حدش من سينا تهاجر بملو كما الأم خانو كن فلت كن كلالنا زد ما يتبحرنا ريوم حماق دسمعهم بزعبو حسدنا دسمعهم تقينو ناتهم سجميو ناتنا سجماي كونن إيرتراجن بزجمتنا صبوق زيات خيزلا بتزلاتو دما أملاك يملا الله قبل يزلي زحنا قرا الله بكبابينا نحنا جن استوعينا قدامين عند حلافنة أبز كان ليه نخسر حال زلي حدنا تنايز بيرترايو لصحاتكم دما بتغلو حدنا تزبير ترا بقال من قدي حزبنا عين مغاغل أمونجو حزب سجماي نفتر هايمانوت كما قالوا خايم زفتنو باوراجا كما قالوا خايم زفتنو صلاي خادمة كل جزء كما قال كايز دلي معناته نخد فعكاز قال له سلز غنولو سلز عدل يتحبو بنصارو اتيوم كالوت نخما قالو كسرع كتكلالكا صلايخا بوشتو كمهمن كتصرع كتكلالكا بر نسخا مسارحنا صلاي كوينكا حزبها كداخمو كتفكر يبلكنا بلكنا يلو مارسب زغودي لايك مكبار سبورت مكبار شير مكبار ابالات نزي channel مهندما ناي وترو نعخاتكم نزاربو يمو مزيا تعمت درفي كتفكمي سبورت كبروا ليتس جو شامنا يا شامنا يحكي غزة بيتي